نبولتي نعوني ملايس رنخت حدث نعناي منسي كتب لسي نعوناي كلعو بلسن عكاتن كتبرو يا أخلك قدام تملس نابيتكا أبون نخازل روح أوف حوخا ما تنكرب متاقت نغزخا دكوا قراريبات تبل لابدخا كأنزاب النفاق يا أخلنا مكا يا كل أغلي قرات موت مغسقواس بالحق عشا حد نام نقصاص لو بيدلو فتحي كابدبنا للزب نهو قاب فقري نعم درارب نعونا عدي عدينا نبولتي نعوني ملايس رنخت حدث نعناي منسي كتب لسي نعونا يقولعو بلسن عكاتن كتبرو قبو أهران زي سفركا أبوتا إنوي حز خرتتكا فحجن رحيلنا ويل حوكا لمن مستعمو كتعمكا نعناي بل كاميلا نورما عدد إليان كاموني كساب جاف عدي جرمن كاب كريخ فرنسا كاب نيدرلاند دنمارك سويدن بعال لندن بل نعونا عدي عدينا نبولتي نعوني ملايس رنخت حدث نعناي منسي لسي نعونا يقولعو بلسن عكاتن كتبرو كاميلا نور سلام تخاتلتنا إذا channel كما يتخونوا تبوك تكونوا وتر تمنيتنا يو لو مو كم وترو نخلو حجاز زخونة كم فلتون كنستعملون زلنا زيناتات كاب ميديانا علم غرغيرنا مسينا لكم علنا أبزنا لو معرستي أبيت عرسات كنتن كيف كنفتنينا بعبيو أمريكا أبزوبانا بزعبا إيرترا تبلو زلا بزعبا إثيوبيا تبلو زلا مس الصومال تخدو زلا مس السودان تخدو زلا مس جبس تخدو زلا مس السعودية أبزوريانا زقبر زلو كله كنرينا بعبيو جن إثنا أمريكا استراتيجي بعالم درجة نتغير يخيدالو الزين تاي ترجم كله ويكنرينا أبعبي مفتات التركب زلا مس حيالات مس تشاينا زلا مفتات مس راشا زلا مفتات بقندو بونديا تقانيو زلا تكونتات أبزوبانا جن بخميك ترجم يخل كنرينا لايك جبرو سبورت جبرو كسام مودة مسانا صنعو VIP members كوين كم نزي channel كدقفو لنفسهم نابي investment مخري نعود رايز ملكات نتومنا VIP members club لازم نعون تتقاملوا نابلكم مجمريا حدا عبي مستيرا وحبريتا كبكمي نزوبانا عبي ترجم زلوا أبز سمع مجمريا let's go start wars and change governments. It's not to sort of deter conflict. We're going to invade countries, and I you know, my mind was spinning. They wanted us to destabilize the Middle East, turn it upside down. Now, did anybody ever tell you that? wow زي حدا نا 4 جنرال نا أمريكا عبي 4 كوخب زلوا عبي جنراليو تايزبل زلوا مع كلاي مبرا إيرتراب كبابي يتركب زلا نزبو تازي حم فيش كنبلو نا سراويت حلاف زلز نبرة السينيرت بوليسي إذا بوليسي زي ننوح كم سسرح له كم معلتنا معلت دماء أمريكا بربحة حزبي زي كونه بدحر مجارجة نتحجر بملأ أبحم في الشوشي يوم كروب حزفتنو يزوروا خمسة لو يمزارب زلوا بزوحات ناي سراويتنا أمريكا عبيت جنرالات ناي CIA سرعتنياتات ناي كله ناي FBI سرعتنياتات زنبرو ناي تمنجستي أمباسادرا زنبرو يمزارب زلوا بأمريكا إذا زربا زدما لعل ترجم عبي ترجم زلوا يو نسمع أيو كابزيا زرباناتو توثق جن دوكمنت توثيقهم لالو كان محجون أمتي أنا رجن دوكمنت توثيق لالو عجي مغنياتو ورح تشعت تنازلنا سبتمبر 11 عسرت حدا ورحي تشعت أمريكا عسر عمت ناتنا توين تاورس تهريميلو نعلملو أفغانستان العراق أبكال هجرات نخندي وقع وجميم حجيك انت حكتات كم معلتنا نصير خير الله. Was there a national dialogue on this? Did senators and congressmen stand up and denounce this plan? Was there a full-fledged American debate on it? Absolutely not. And there still isn't. I was leaving the Pentagon and an officer from the Joint Staff called me. انتايزبل زلو إذا كلك كبر كله خير مس حزب ترداديهم ديهم زقبر وزلو حزب خي يحبر على ديو إذا أما كلام مبرق زقتل وزلو بوليس غي لأن أمريكا أبلونج ترمى منوح جزء كعوتها زخل ديو وتوم حجرات كي حجرات عرب أبز ما كلام مبرق زلو حجرات أنت عينت مردات هاي زلون بخمية أمريكا كتحزن تفتن زلا لومي حد عبي دبلوماسياوي تشاينا كمي غير أبزو بازي كم معلتنا معلت تعوت على كريوكمي السعودية زقبر زلو أبي مراز زقبر زلو لكن رينا سنة هلا مجمر ياجن
ፖሊስን ኣሜሪካ ከመይ ከም ዝነበረ ክርዳእና ክኽእል ኣሎ ሓደ እዚያ ዘረባ እዚያ ስምዕዋ ድሕሪኡ ዶኩመንት ወሲኾም into his office and said, I want you to know, he said, sir, we're going to attack Iraq. And I said, why? He said, we don't know. He said, I said, well, did they tie Saddam to 9/11? He said, no. And then I came back to the Pentagon about 6 weeks later. I saw the same officer. I said, why haven't we attacked Iraq? We still going to attack Iraq? He said, oh, sir. He says, it's worse than that. He said, he pulled up a piece of paper off his desk. Don't know. እዚ ጀነራል ዝነበረ ነቲ ኩነታት ተዘክሮናቱ ናይቲ ሰፕተምበር 11 ዝነግር ዘሎ እንታይ ኢሉ ኣብቲ ናይ ኣሜሪካ ትዊን ታወርስ ተሃሪሞ ምስ ተባህለ ንፔንታጎን ከይዱ ነቶም ኣብኡ ዘለዉ ናይ ሚኒስትር ምክልኻል ናይ ኣሜሪካ መሳርሕቱ ምስ ሓተቶም እንታይ እዩ ዘጋጥም ዘሎ ኢልዎሲ ንኢራቅ ክንሃርማ ወሲና ኣለና ይብሎ እሞ ምዚ ኣብ ኣሜሪካ ኣብ ኒውዮርክ ዘጋጠመ መጥቃዕቲ መንግስቲ ናይ ኢራቅ ኢድ ይፀኒሕዎ ኮይኑ ኢልዎስ ኖ ምስ ዝተሓሓዘ ኣይኮነን ግን ወሲና ኣለና ክንሃርማ ይብሎ እንታይ ትብላ ኣለኻ ኢልዎ በዚ ሾክ እዚ ከይወድኦ ከሎ ድሕሪ ዝተወሰነ ድማ ናብቲ ቦታ ምስ ተመልሰ ዝሰምዖ ድማ ዝገደደ ካብቲ ዝነበረ ዝገደደ ይረክብ off his desk. He said, I just got this memo from the Secretary of Defense's office that says we're going to attack and destroy the governments in 7 countries in 5 years. We're going to start with Iraq, and then we're going to move to Syria, Lebanon, Libya, Somalia, Sudan, and Iran. So, እዚ ሓበሬታ እዚ ካብ ሓደ ቶፕ ኮንፊደንሻል ወይ ካብ ቶፕ ጀነራል ናይ ኣሜሪካ ዝመፀ እዩ ሶ ኣብ ካልኣይ እግሩ እቶም ፔንታጎን ሚኒስትር ምክልኻል ናይ ኣሜሪካ ንሸውዓተ ሃገራት ኣብ 5 ዓመት ክዕንዉ ምዃኖም ወሲኖም ከም ዝፀንሕዎ እዚ ውሳነ እዚ ግን ካበይ ተበጊሱ እዩ ስለምንታይ እዮም ከምዚ ክገብሩ ክኢሎም ነዚ ሓበሬታ እዚ ቅድሚ ሕጂ ይበኩም ነይረ ስለምንታይ ከምኡ ክኢሎም እንታይ ዕላማ ግን ሕጂ ክነግረኩም እየ መጀመርያ እንታይ ኢልዎ ምስ መፀ ዝኾነ ይኹን እዚ ሕጂ ንገብሮ ድማ ምዚ ኣብ ኣሜሪካ ኒውዮርክ ዘጋጠመ ርክብ የብሉን ንሕና ግን ንሸውዓተ ሃገራት ከነውድቕ ወሲና ኣለና መን እየን ንሳተን ከ ብኢራቅ ክጅምሩ ምዃኖም ሱርያ ክስዕብ ምዃና ሊብያ ክስዕብ ምዃና ሊባኖስ ክስዕብ ምዃና 4 ኢልና ኣለና ቀፂልና ሱዳን ከተርክብ ምዃና ሶማልያ ከተርክብ ምዃና ኣብ መወዳእታት ምዕራፍ ናቶም ድማ ኣብ ኢራን ክኸውን ምዃኑ እዚ ነይሩ ስትራቴጂ ኩለን እዚአን ሃገራት እዚኣተን ብጀካ ኢራን ኩለን ወዲቐን እየን ኣፍጋኒስታን ከወፂካ ኩለን እዚአን ሃገራት እዚአን ወዲቐን እየን ታንኮ ተሪፋ ዘላ ኢራን እያ ካብታ ታርጌት ናቶም 5 ዓመት ዝበልዋ 5 ዓመት ኣይገበርዎን ብሓፈሻ ግን እቲ ስትራቴጂ ከምዚ ነይሩ 2003 ዝወፁ ዘሎ ስትራቴጂ ኢና ንዛረብ ዘለና ከምዚ ገይሮም ድማ ነዘን ሃገራት ዕንዮመን ሕጂ ዝቀሊል እዩ ነዊሕ እዋን ተዘሪብሉ እዩ ንቐፅል እስከ what is new? It was a pretty stunning thing. You mean the purpose of the military is to start wars and change governments? It's not to sort of deter conflict? We're going to invade countries? And I you know, my mind was spinning. And I put that aside. It was like a nugget that you hold on to. ንሰራዊት ናይ ኣሜሪካ ነቶም ሓለፍቲ ንጀነራላት 4 ስታር ጀነራላት ታዮም ዝብሎም ኩሉ ግዜ ዕላማ ናይ ኣሜሪካ ናይ ሰራዊት ናይ ኣሜሪካ ተጻብኦ ንኸይመጽ ውግእ ንኸየጋጥም ንምፍሻል እዩ ስለዚ ዲተረንስ ሽግር ከይመጽእ ሃገራት ዝኾነ ስግኣት ንኸይፈጥራ ከንዕንዎ ኣለና እቲ ሕቶ ግን ከምኡ ይኮነን ትስራሕ ዘሎ ውግእ ንሕና ንጅምር ውግእ ንኽጅምር እሞት ውግእካ ክውድእ ኣይድለን እዩ ስለምንታይ forever war ክግበር ስለ ዝድለ ዘሎ ንቐፅል This country was taken over by a group of people with a policy coup. Wolfowitz and Cheney and Rumsfeld and you could name a half dozen other. زهاجر زيا بوليسناتا منغستناتا تجاويو الوا تغيرلي يزبل زلو زياتا مستيرناتا بوليسن امريكا فورين بوليسناتهم تجاويو بعضهم ديكشينيز بحال مينستري مكلهال مينستري فورين افيرز نبراب زبوش نسو رامسفيلد كالوت بزحات مس ديفنس كونتراكترز ركب زلوهم بيج اويل زي ናይ ኣጽዋር ካምፓኒታት ኮይኖም ነቲ ፖሊሲ ናይ ኣሜሪካ ጨውዮም እዮም ንህዝቢ ኣሜሪካ ዝውክል ኣይኮነ ፕሬዚደንት ያዝያ ጽቡቅ ገይሩ ይዛረበላ እዚ ዝግበር ዘሎ ንህዝቢ ኣሜሪካ ኢልካ ክትዛረበሉ ትኽእል ኣይኮነን ኣዝዮም ውሕዳት ሰባት ነቲ ፖሊሲ ጨውዮም ኣብ ዓለም አንዳር ዝበሃል ኣካይዳ ይኸዱ ከም ዘለዉ ይዝነግር collaborators from the Project for a New American Century they wanted us to destabilize the Middle East turn it upside down make it under our control in their defense. So, زي تدوكمنت إني لغريكم هكذا مبرق ديستابلايز رقعت كم زي بلو رقعت سلدسو إنه دما كل أتوم هجرات أسوارنا بأمريكا تسجعون أسوار أبرس أسوار كجزيهم زي
سعودية أسعار نخد بتاع كتسعريا قطر إمارات بحرين كويت كلهم زياتهم أسعار كجزيهم جبسي ليبانوس كم زجيرهم أسعار كجزو خلو تكون هذا دماء نتن أسعار ندادنا تندماء نساتهم كمزمز ويخلو تومناي ندادي أبيرا مساتو نتناي ندادي قاصرو تومناي وركي نتوركي قاصرو تومناي بانكينج نتبانك ساتي قاصرو حدك لنفسي يربح تومناي أسعار دماء أسعار يشتو زيت بوليسي تهاجر تجاوية يبلالو كابز سلستبقسي زرايو إذن ريازلنا كابز يرستبقسي كنا 当地时间11号下午， رايو زي أب سعود عربي زخونا مرحنا أمريكا بس حلفة بس 4 عامات نبلو ولا 5 عامات بجك دونالد ترامب ب5 عينات قبابلا زقبل ويل زخونا مرح بلينكن كل جديد مات ايكونن ب5 قبلوا على ايربورت قبلوا خلو امان اي راني ناي تشاينا بريزيدنت يكون زقبل زلو برايم مينستر ناي تشاينا يم زقبل زلو ازك ساعه كندي هاجرات عرب كاب امريكا ريقومكم زلو فلاديمير بوتين كما تخلو كل مناصف قيع مناصف انصفهم تقبلهم سلامنتاي نساتهم كاب امريكا كخدمولو زغل منقديهم زلو اتي اغباب قبابلنا حدا بريزيدنت دما اتا هاجر قبل علته هاجر ناي تشاينا ب5 قبلوا خلو ملختي زسدسو دبلوماتيك انفورميشن وي وين دبلوماتيك مرداتنا كلتين هاجرات كبر قبل علته هاجر انت عينت اطمام تابع علته هاجر تايلو ميزنجر ስለዚ መጠን ተቀባብላ ለመራሕ ዝግበር ንኣብነት ፕሬዚደንት ሃገር ኤርትራ ኣብ ቻይና ፍሉይ ኣቀባብላ ተገይሩሉ ፕሬዚደንት ቻይና ኣብ ዝዓደመሉ ክንብል ከለና እቲ ፕሬዚደንት ቻይና ናይ ኤርትራ ዝገበረሉ ኣብ ኤርትራ እንታይ ዓይነት ኣጠማምታ ኣሎ ምስ ኤርትራ እንታይ ዓይነት ኣጠማምታ ኣሎ ንዑይ ዝገልፀልካ ኣሜሪካ ንመራሕቲ ኣፍሪካ ብኸመይ ተቐበሎም ኤግዛክትሊ በታ ኣቀባብሎም ብኡ ኢኻ ትልክዖት ናቶም ክብሪ ስለዚ እዚ እጂ ንሪኦ ዘለና ነዳዲ ናይ ስዑድ ዓረብ እታ ዝዓበየት ትገዝኦ ዘላ ሃገር ቻይና እያ ምንጭቶቶም قطبا ناي سعودي عرب اب تشاينا يزمركوس نداديوم يشطو ترا يكونن ولا تكنولوجي زغبرو زلو تهنصا سرحو زلو بيزنس زغبرو زلو تنقد زغبرو زلو كله اب تشاينا زمركوس امريكا بجك اصوار كالاي تغبر لهم يازلا تاسوار ود نمنتايم كتقملو صقام كم زفتر غيرو يم تاسوار كم تتقم كغبروا سلازي فليطو مالونا امريكا كامريكا كحدم تنغوس ግን አይከልን ይዘሉ ብዙሕ ፈንጂ ተኺሎም ስለዘሎ ስለዚ ምስ አሜሪካ ለኹና በለ ቲ ተግባራቶም ግን ናብ ቻይና ገጾም ከም ዝሃደሙ ንርለና ስለምታይ ፖሊስና ኣሜሪካ እንታይ ዝብል ንሃገራት ዓረብ ዲስታቢላይዝ ርግኣት ከም ዘይብለን ናይ ኣሜሪካ ደኻ ኣይኮነን እዚ ፖሊሲ እዚ እስራኤል ዝሃንደሰቶ እዩ ፅኒሕና ሰምዒና እስራኤል ብመንገዲ ናይ ኣሜሪካ ጌራ ዝሃንደሰቶ እዩ ኣብ ሃገራት ዓረብ ብጀካ እስራኤል ዝውረን ሃገራት ሰላም ክረኽባ የብለን ርግኣት ክረኽባ የብለንን እዚ እቲ ፖሊሲ እገዳ ክወርደና ኣለዎ ተፅዕኖ ክወርደና ኣለዎ ኣብ መንጎን ድማ ምርድዳእ ሃገራት ዓረብ ተረዳዲአን ክኸዳ ከም ዘይብለን እዚ ብመንገዲ ኣሜሪካ እስራኤል ዘውፅኦቶ ፖሊሲ እዩ ሕጂ እናቐፀልና ክንርኢ ከለና ሓደ ነዚ ጥራይ ኮንኩ ከሪአኩም ደልየ ዘለኹ እዚ ቻይና ፕራይም ሚኒስተር ናይ ቻይና ምስ ስዑድያ ኣብ ዝገሸሉ ዝነበረ እዩ እዚ ንጉስ ናይ ስዑድያ መሓመድ ቢን ሰልማን ንዝኾነ ናይ ኣሜሪካ ሓላፊ ክረክብ ኣይንሪኦን ኢና ባይደን ሓንቲ ግዜ ተራኺቡ ነይሩ ካብ ሓላፊ ብሊንከን ይምፃእ ካልእ ይምፃእ ኣይረኽቦምን እዩ ምስ ናይ ቻይና ክኾን ከሎ ምስ ናይ ራሽያ ክኾን ከሎ ንፕሬዚደንታት ጥራይ ዘይኮነስ ወላ ነቶም ፎሬን ሚኒስተርስ ወላ እውን ነቲ ፕራይም ሚኒስተር ንኩሎም እናረኸበ ብዓቢ ክብሪ ዝረክብ እዚ ከዓ እንታይ ዝነግረካ ምስ መን ጠመተ ከም ዘለዎ ምስ መን ሽርክነት ብሪክስ ከኣትዩ ይደልሎ ስለ ዝኽእልዎ እምበር ስለዚ ወይ እውን ፀቕጢ ገብርሉ ስለ ዘለዉ እዩ ምስ ቻይና ድማ ዓብ ዝምድና ይገብር ኣሎ እዚ ከዓ እንታይ ይጠቕመና ንሓነ ስለምንታይ ምፃልኩም ኣለኹ ኤርትራ ጎረቤት ናይ ስዑድ ዓረብ እያ ስዑድ ዓረብ ጎረቤትና እያ ስለዚ ኤርትራ እትገብሮ ዘላ ሽርክነት ምስተን ጎረባብታ ኣንፃር ኣይኮነን ትኸይድ ኣላ ስዑድያ ናብ ራሽያ ናብ ቻይና ትኸይድ ኣላ ኤርትራ ናብኡ ትኸይድ ኣላ ግብፂ ናብኡ ትኸይድ ኣላ ወላ እውን እቲ ኢትዮጵያ ዝበሃል ናብኡ ይኸይድ ኣሎ ስለዚ ኤርትራ ትኽተሎ ዘላ ካብ ካልኦት ኣብቲ ዞባኣ ፍሉይ تقدم نا أمريكا كلن كلوا السعودية عرب مس أمريكا تراي إثيوبيا مس أمريكا تراي جيبوتي مس أمريكا تراي كلهم كم خينهم كلوا إيرترا بينا نبرا شخص كيس وينا بكالر كيس كلا حدا جاي نيرن إيرترا أبزوان زين the whole region نا إيرترا جن نصور زخنا ملقتي تنقالوت نخلتي كما خلاين زفتنازل وانا بنت أبي كم مخ جبرا متى وريد له سنين لخريكم أمريكا هم يجرا تتكو على نبي مع التو متقعتي نا أمريكا قبل أبي نصور نخوني متسأله أغلق سابس أبغى جرا ملو سنين لانرينا so نقطة هاجرات عرب هذا بحده كاب أمريكا نكهدما سقومتي جبرالوا أبزك عرب هذا ما بريكس كجبريو أبو دما خنرينا بعبي انتهي كجبري إزي أب سعودية ترى هيكون نزجبر زلو نقطة لنا مسكرنا تي أمونجو سعوديان تشاينا نزجبر زلو نابن تايلا كوني ربز حلفة بعد إيرا سواب كجبرو ريال مسنا تشاينا يوان كأيرو دولار أو تيم كنا بدخل جمرهم خانم تنجاجيرهم يرم نتينا 5 عام زجبرة بترو دولار تبهال زنبرة ندادي بدولار تراك شيط على بعض نبرة وعلم أمريكا نبرة سعودية كم سرزت تزا عمد زتنجير له
ስለዚህ ትስጉምቲ ካብ ኣሜሪካ ወፂኻ ከመይ ጌርካ ምስ ቻይና ዝምድናኻ ትዕይል እዩ ኮይኑ ዘሎ ካብ መዓልትና መዓልቲ ድማ ንዑዞ ጉልሕ ኩነታት ንርኢ ኣለና ኣብ መወዳእታ ኣበይ ክበፅሕ እዩ ንቐፅል ካልኣይ ክሪኢኩም እየ እቲ ካልኣይ ክፋል ድማ ስዑድያ ጥራይ ኮነት ከም ትገብር ዘላ እዚ ኸ ቀፂሉ ድማ ናብ ኢማራት ከይዱ ኢማራት ድማ ፕራይም ሚኒስተር ናይ ዩኤኢ ንጉስ ናይ ዱባይ ማለት እዩ ከምኡ ድማ ዓቢ ኣቀባብላ ተገይሩሉ ብብዙሕ መናፅፍ ተቐቢሎም እቲ ዝግበር ዘሎ ዲፕሎማሲ ስለዚ ሓደ ስዑድያን ኢማራትን ይወዳደራ እየን ዘለዋ መን ዝያዳ ዶሚኒያንት ይኸውን ኣብቲ ዞባ ስለዚ እተን ስትራቴጂ ዝጠንበትሉን ሃገራት ድማ ራሻ ቻይና ኣሜሪካ ሰለስተ እዚአን ከመይ ጌርካ ባላንስ ትገብረን ከመይ ጌርካ ኣብ ናትካ ምስኣተን ጥቡቕ ዝምድና ክትገብር ትኽእል ንሰለስተን ከይከሰርካ ግን ኣተኩረ ናይ ቁጠባ ኩሉ ግዜ ናብ ቻይና እዩ ዝኸይድ ዘሎ ኣተኩረ ናይ ቁጠባ ናብ ራሻ ገፁ ይኸይድ ኣሎ ምስ ኣሜሪካ ናይ ወታደራዊ ናይ ሰራዊት ናይ ገለ ጥራይ ከይትእግዶም ወይ እውን ሽግር ከይትፈጥረሎም እዮም ንኣሜሪካ ዝከናኸንዎ ዘሎ እምበር ካብ ኣሜሪካ እናረሓቑ ዝኸድሉ ዘሎ መንገዲ ኢና ንርኢ ዘለና ንመለስ ኣብቲ ፖሊሲ እቲ ፖሊሲ ናይ ሎሚ ክንሪኦ ከለና ነዚ ሕጂ ኮይንዎ ዘሎ ኩነታት መበገሲ ዝነበረ እዩ ፕሬዚደንት ናይ ኤርትራ ፅቡቅ ጌሩ ተዛሪቦ ነይሩ ነዚ big mouths and they can smoke screen everything when they know the money is not going to be used for the purpose it is intended for when they know it's going to fill private pockets when they know it's not going to be serviced any ከም ኩሉ ግዜ እዛ ቪድዮ እዚኣ ሓንቲ ካብተን ናይ ምዕራባዊ ማይንድሰት ቀደም ንእሽተይ ከሎ ዝገበረ መንደይ ዓመታት I don't know ማስ ተገይሩ ዚ ኢንተርቪው እዚ but he really understood ምዕራባዊ ዓለም ከመይ ገይሮም ክንሕግዘካ ኢና ኢሎም ጆክ ክፃወቱ ከም ዝኽእሉ ጌም ክፃወቱ ከም ዝኽእሉ ከመይ ገይሮም ማኒፕሌት ገይሮም ንረብሓ ናቶም ክገብርዎ ከም ዝደልዩ እቲ ረድኤት ዝብልዎ ዶ ኤንጂኦ ዝብልዎ ዶ ሲቪክ ማሕበራት ዝብልዎ ዶ ኩሉ ፖለቲካዊ መሳርሒ ምዃኑ እቲ መሳርሕቲ ድማ ነቲ ሃገር ንምቁፅፃር እቲ ሃገር ቁጠባኣ ወተሃደራዊ ዓቕምናታ ሚድያ ናታ ኩሉ ነገር ካብ ኢላ ወፃኢ ትኸውን እሞ ብደገ ክዝወር ከም ዝኽእል ንክገብሩ ዝጥቀምሉ ታክቲክ ምዃኑ but he knew the guy knew this that ነዚ ነገር እዚ ፈልጦ ናይ ኤርትራ ይኮነ ፕሬዚደንት ናይ ኤርትራ ጠጠው ከብሎ ስለ ዝወሰነ ሽግር ረኺቡ ካልኦት እውን ፈልጥዎ እዮም ተናቑር ኣይኮነን ካልኦት መራሕቲ እቲ ፀገም ነዚ ጠጠው ከተብል ኣንፃር ኣሜሪካ ንክትከይድ ኣይዋፅን እዩ ነይሩ ጌርካ ኣብ ስልጣን ክትቅፅል ኣይትኽእልኒ ኢኻ ሃገርካ ክትቅፅል ኣይትኽእልኒ ኢኻ ዲ ኦንሊ ኣብ ኣፍሪካ ኣንፃር ኣሜሪካ ደው ኢሉ ዝቐፀለ ገዳፉ ናይ ካለን ተቐቲሉ እኮ ኣንፃር ኣሜሪካ ደው ኢሉ ነቲ ናይ ኣሜሪካ መኸተ ጠጠው ዘበለ ናይ ኤርትራ መርሕነት ጥራይ እዩ ሕጂ ግን ደንቀነ እውን ሓደ ዓቢ መጥቃዕታ ኣብ ልዕሊ ኤርትራ ይግበር ኣሎ ሚኒስትሪ ሓበሬታ ናይ ኤርትራ ድማ ተሪር መልሲ ይበሎ ፅን ኢለ ከስማዓኩም እየ ናው ንመለስ ናብቲ እንታይ ይገብሩ ኣለዉ ሎሚ እቲ ምስጢራዊ ሓበሬታኦም ጥራይ ዘይኮነስ ሎሚ ኸ እንታይ ይገብሩ ኣለዉ ኣበይ ይርከቡ ኣለዉ እዚ ሓበሬታ ሕጂ ትግበር ዘላ የስምዑዋ Sir Keir Starmer says talks with President Biden in Washington have been wide-ranging and productive, but wouldn't say whether he'd persuaded the US to allow Ukraine to fire long-range missiles into Russia. President Zelensky has repeatedly called for permission to use the weapons on targets across the border. He claims it is the only way to end the war. Our political editor Chris Mason has sent this report from the White House. I think the next few weeks and months. So, ናይ ዓዲ እንግሊዝ ፕራይም ሚኒስተር ጉዳይ ናይ ዓዱ ገዲፉ ነዚ ኩነታት ናይ ዩክሬን ውግእ ቀዳምነት ስለ ዘለዎ ንዑ ኣብኡ ከይዱ ነቲ ናይ ኣሜሪካ ፕሬዚደንት ጆ ባይደን በጃኻ እንዶኒ ንዩክሬን በተን ዘለዋ ውሑዳት ሚሳይላት ውሽጢ ራሻ ንክሃርሞ ነቲ ኩናት ናብ ሳልሳይ ዓለም ንክቐየር ሓግዘና ወይ እውን ሕራይ በለና ኢሉ ክልምኖ ኢሉ ከይዱ እንተኾነ ኣሜሪካ ኣብዚ እዋን እዚ ናይ ፑቲን ተሪር መጠንቀቕታ የፍርሃ ስለ ዘሎ እቲ ዝድለ ዝነበረ መልሲ ኣይረኸቡን ኣለዉ ንፁር ዝኾነ መልሲ ከም ዘይረኸቡ ካብዚ ርክብ እዚ ናይ ሰዓትን ፈረቓንዲ 2 ሰዓት ርክብ ምስ ገበሩ ኣብ ዋይት ሃውስ ካብኡ ምስ ወፀ እቲ ፕራይም ሚኒስተር ናይ ዓዲ እንግሊዝ ሓደ ናብ ጋዜጠኛታት ዝሃቦ ሓበሬታ ንስማዕ What does President Biden make of Russia's threats against the West? I don't think much about that. This is the Blue Room of the White House. The President, the Prime Minister and their team spoke here for about an hour and a half. The war in Ukraine dominated the conversation. Afterwards, Sir Keir Starmer wouldn't be drawn on whether he persuaded the President that authorising Ukraine to fire Western missiles at Russia was a good idea. Instead, he said... Well, there's only one... So, እዚ ፕራይም ሚኒስተር ነዚ ጉዳይ እዚ ነዚ ናብ ዋሽንግተን ከይድዎ ዝነበረ ሓንቲ መልሲ ካብኡ ዝፅበ ነይሩ ኤሮጳ ባይደን ሕራይ ኢሉ በቃ ውሽጢ ራሻ ክንሃርም ኢና ክትኩስ ኢና በቃ
ولا حنت لو نتكوينات غيري كل بلا قلق غوري كل دايرة كما يجي كانت تزلو صقم ناب حماق توسديو اقات عمي امريكا جن نتنكت نربحنا تاكو قد اسل زغل اوروبا برا بزعبا ربحنا ما يقدسوني مز برايم مينستر يجي قودك نغركمي بزعبا ربحنا سلدي يقدس صقم يبلون اب حدقا كاوتي يخلي انتتي عالم نابي تخيد الله نتكوينات ناب سالساي كوينات عالم كخيز زغل زنبري امريكا اذا دسحبت تمثل الله جن جتودى نغير يلن ولا ون متلالون كونسل زغل انتي لسكر The reason we're having these discussions, and that is because Putin has illegally invaded Ukraine, and the quickest way to resolve this, obviously, lies through what Putin actually does, because it's for him to end this. But we are having a discussion. We've stood with Ukraine. Ukraine has a right to self-defence, and we've stood united, not just with our allies here in the US, but across with our NATO allies. That's very, very important to us. These are the long-range Anglo-French missiles Ukraine would love to fire into Russia. The UK making the argument to allies it's a request that should be granted. They rely on American satellite systems to work. You might ask why the Prime Minister has been so comes the multi exactly explicitly keen to dash here to visit a president who we know will be gone in just a few months' time. His answer is there are urgent issues that need addressing now, not least this question of missiles. The president has been sceptical about Ukraine being able to fire them into Russia, fearing it would be dangerous. This is the reality. At the end of the day, abzu conversation natom fully shirkanat way fully bidaba qutaba kzarabu kam zay kullu yizfallet. نزن ميسايلات زركابن ميسايلات يوكرين عتتكما وش تراشا كتحرم تخلدو نتكوينات كهل ملكع مانيات بوتين زي اندحر تغيرو انا اتا حاجر نعوت قبر ليزا لا بزي حاجزنا نيتو بزي حاجزنا امريكا سلو زي تقبرو قبر ملسي يوكرين ترايكون كون زد اتا تفكز الحجر نعاون قبر ملسي كبيا يلو نصور ملسي سلازا ابي امريكا دما نخالو دا قدقات كتو تدلنبر نبعلا قدقات كتعاتو شجر كنقاتما سلازي تدلي دحر حريلا توصالا من البات تاكبلوم اسخاتكم بتنا ناي اوروبا نعد انجليزين فرنسان يبكمو زلو ميسايلاتكم وناي جرمن بوغيركم هرمن دو عدلكم رعيو نسك حشاكم يخليو اي ثينك كم يحيش يبلو مالو بحق امريكا سمارت يوم نزم اوروبايان كبدليتهم يمصاتو لهم زلو اوروبايان صاتو لهم زلو دماعتهم مرحتا باوروبا خوينهم زلو انصار اوروبا سلو زغون انصار حزب اوروبا مخانم انا يكون كنت زلو سمعوا مابزي مرحتا اوروبا انصار حزب مخانم ابزو سمعوا. Wir brauchen ist kein Krieg in der Ukraine. Das liegt nicht im deutschen Interesse. Das deutsche Interesse liegt im Frieden zwischen Russland und der Ukraine. زيانايتي AFD زبحال زلو علي تاويان يوم هتلر دقفت كخونيوم قال ملا نابلت ميديا زسألهم زلو انتي سلازبال يوم كوين ناي جرمن ربحة اف كوينات هيكونن ناي جرمن ربحة يوكرينن راشان سلام تغيرانين جرمن اب سلاميات تربح ربحة قطباو ربحة ناشونال سيكيورتي ربحة ناي جرمن اب سلامي زلو اب كوينات زربح اندستري يبلنان نابلت يتزارب زلا اكزاكتل كم زسلو زبلو زلو حزبنا جرمني مرصوم الله اوف كورس انتي زبلو زلو صرا سدتنيات يوم دما سدتنيات انصار مخانم فلوتيو هاجرنا كاب متن لا على سدتنيات مليوالو كنا علي لنا بلو سو ግን ቀንቲ እቲ ሚድያ አንጻሮም ዝኸይ ዘለኩም ስለ ዝበለ ይኮነን ኩናትና ዩክሬን ተጠውክብል ነቲ ኡላፍ ሾልስ በፍንጩ ሒዞም መስለ ዘለዎ እዩ ንቐፅል እንታይ ትብል ዘላ እዚ እቲ ዘረባ ፖለቲከኛታት ናይ ኤውሮፓ ክብልዎ ዝግባእ አሜሪካ ግን ዘይትደልዮ Und ich sage es hier und heute, keine deutschen Soldaten, keine Söhne, keine Väter, keine Waffen in diese Ukraine. Und ich persönlich, ich schäme mich dafür. Ich schäme mich dafür, dass nach dem Zweiten Weltkrieg deutsche Panzer gegen Russland rollen. Das ist eine Schande für... انتهت بالزلا እዚ ኩናት እዚ ናትና ረብሓ ዘለዎ ኩናት ኣይኮነን ዝኾነ ይኹን ጀርመናዊ ወዲ ሰብኣይ ኣቦ ውላድ ናብዚ ቦታ እዚ ክኸይድ የብሉ ናይ ጀርመን ኣፅዋር ናብዚ ቦታ እዚ ክኸይድ የብሉን ኣነ ድማ ከም ግለሰብ ኣዝየ ይሓፍር ድሕሪ ካልኣይ ኩናት ዓለም ሕጂ እውን ተመሊስና ታንክታትናን ኣፅዋርናን ኣንፃር ራሽያ የቐንዕ ምህላው እንታይ ትብል ዘላ ራሽያ ፍርቂ ጀርመን ዝወረረት እያ ኖ ሂትለር فكير ناب روسيا كورر المسكده دحري 4 عام 5 عام اب 1945 سراويت ناي حبر السوفيت كساب برلين متيو فرقه مبراق وشيد وزنبري لوم دما زخدغاميو زحفريا تبدلا مسرا شاينان واغا زلنا تانكتاتنا ناب روسيا تيلو راشيا تغمطي لاخت مصي حجون اب قدما يكونات عالم كوم غيراتنا اب كالا يكونات عالم سعراتنا حجون اب زخ متيو كاب جيغانا زين مهار
استبيتو كويت بالنياج نايب حكي دخوم دون قرز وخنا مرحنتي سلنات والقلب غالا سمعوا واج نايب حق زحزن ازي دمات كبال زغبال Unser Land. Wir wissen aus der Geschichte. Dafür muss man nicht sonderlich klug sein. Aber diese Klugheit hat diese Regierungsbank in Summe sowieso nicht. Wir geben das auf mit der Ampel. Es ist zwecklos. Und ich hoffe, dass Sie allesamt hier aus dem Landtag rausfliegen, in Sachsen, Thüringen und Brandenburg. Was wir brauchen, ist kein Krieg in der Ukraine. You can go home. Go home as soon as possible. Get lost. Get lost. We don't want you here. እዚ ድማ ናይ ፖላንድ ፖለቲከኛ እዩ ነቲ አንቶኒ ብሊንከን ዝበሃል ናብ ዓዱ መፅዩ ውግእ ክእውጅ ኣብ ዩክሬን ዕግርግር ክገብር ዝቐነየ ኪጥፍኣልና ካብዛ ዓድና ኣብ ፖላንድ ክንሪአካ ይንደለን ኢና ንስኻ መጋበርያ ከም ዩክሬን ጌርካዮ ዘለኻ መንእሰይ ዩክሬን ኣጥፊኻ ሕጂ ድማ ናይ ፖላንድ ከተጥፊኻ ትመፂኻ ዘላ ኪጥፍኣልና ካብ ዓዲ ስለዚ ኤውሮጳውያን ፖለቲከኛታት ቦታ ይረኸቡን ኣሎ እምበር እቲ ህዝቢ ተረዲይዎ ኣሎ እቲ ኩናት እንታይ ምዃኑ ኣሜሪካ ከመይ ጌራ ትፃወተሎም ከም ዘላ ህዝቢ ጀርመን ፈሊጡ ኣሎ ህዝቢ ኤውሮጳውን ተረዲይዎ ኣሎ እቲ ፖለቲካዊ ኤሊት ግን ኣብ ኢድ ኣሜሪካ ስለ ዝኣተወ ኣንጻር ረብሓት ህዝቢ ዝኸይ ዘሎ ንክንደይ ግዜ ክቕፅል ክእል ንሓያል ዓመታት ክቕፅል እዩ እዚ ምክንያቱ ኤግዚት ንክገብሩ ኣይክእሉን እዮም ብሓፈሻ እዚ ዘረባ እዚ ድማ ኣብ ኤውሮጳ Get lost. Get lost. We don't want you here. We don't want Polish people paying and dying for your wars. ናይ ብሓቂ እዩ እዚ ትዘረባ ንኣሜሪካ ካብዛ ዓድና ውፅኡልና ክብሉ ጀሚሮም ኣለዉ እዚ ከዓ ኣብ ኩሉ ኩርና ዓለም እንሪኦ ዘለና ተርእዮ እዩ ምክንያቱ እቲ ፕላን ንረብሓ ናይ ህዝቢ ዘይኮነ እቲ ኩናት ካብ ኩናት ንዝረብሑ እዩ ምክንያቱ ኤውሮጳ እንታይ ኣጋጢሞ ኣሎ ኣብዚ ስምዑ ናይ ዩኬ ፅንሒ ኢለ ከሪአኩም እየ ክልተ ሪፖርት ክበኩም እየ ኣብዚ ስምዑ ሕጂ Chocolate, Italian fashion, French wine and German Swiss chocolate, Italian fashion, French wine and German cars. This is how Europe marketed its products. With cars, you had to agree. Europeans had the best automotive technology, especially the Germans. But now the European car industry is facing decline. Look at the shares of top car makers. Volkswagen is more than 20% down this year. BMW is nearly 30% down. Porsche is 16% down. Mercedes-Benz is 11% down. And Stellantis is 36%. So, እንታይ ንርኢ ኣለና ኤውሮጳ ክበሃል ከሎ ቀደም እንታይ ዝበሃል ነይሩ ናይ ስዊስ ቾኮላታ ወይ እውን ሰዓት ክትብሎ ትኽእል ኢኻ ሰዓት ወይ ቾኮላታ ናይ ስዊስ ተደላይ ወይ ቺዝ እውን ይብልዎ እዮም ኣብ ስዊስ ክኾን ከሎ ፍሬንች ክኾን ከሎ ፍሬንች ዋይን ፍሬንች ፋሽን እውን ክትብሎ ትኽእል ኢኻ ኢትስ ኦኬ ኢጣልያን ፋሽን ወይ ከዓ ኢጣልያን ፋሽን እዮም ዝብልዎ ከምኡ ድማ ጀርመን ካርስ እዚኣቶም ኣብ ኤውሮጳ እቶም ተደለይቲ ናይ ኤውሮጳ ክበሃል ከሎ ጀርመን ካርስ BMW መርሴድስ ኣውዲ ፖርሼ እዚአን መካይን እዚአን ጀርመን ኢንዱስትሪያል ሃብ ምዃኑ ዘፍልጥ ዝነበረ እዩ ከምኡ ድማ ናይ ስዊስ ሎሚ ግን እታ ጀርመን ኢንዱስትሪያል ባክቦን ወይ ከዓ ዓንዲ ሕቆ ናይ ኤውሮጳ ትበሃል ዝነበረት እተን ዓበይቲ ብራንድ ናይ ኤውሮጳ ዝነበራ ረይወን ከመይ ኢለን ይደምያ ኣለዋ ወይ ብሊዲንግ ይበሃል እዚ ብርኪ ናይ ቮልክስቫገን 19 ከባቢ 20% ዳውን ኮይኑ ኣሎ BMW 28.87 BMW እዚ ሓደ ዓብይ ናይ ኤውሮጳ ኩርዓት ዝነበረ ናይ ጀርመን ኩርዓት ዝነበረ እዩ ፖርሼ 16.35% ዳውን መርሴድስ ቤንዝ 11.37 ከምኡ ድማ እቲ ካልእ ታሕቲ ዘለውን 36 ጀርመን ኮምፕሊትሊ ዲኢንዱስትሪላይዝ ትኸውን ኣላ ዲኢንዱስትሪላይዝ ካብ ኢንዱስትሪ ትእለላ እዚ ከዓ ንክንደይ ክቕፅል ክእል እዚ ክሳብ መዓስ ክቕፅል እዮም ዝብሉ ዘለዉ ጀርመን ኢንዱስትሪ ጃየንት ንክትከውን ዝገበሩ ባእታታት ክሳብ ዘይ ኣለዉ ራሽያ ቀዳማይ ምንጭ ናይ ኢንዱስትሪያል ቤዝ እዩ ጋዝ ጥራይ ኣይኮነን ኩሉ እቲ ጥረ ነገራት እውን ካብ ራሽያ ተምፅኦ ነይረ ብሕሶ ስለዚ ብዘይ ናይ ሩስያ ዕዳጋ ወይ እውን ጥረ ነገራት ጀርመን ኢንዱስትሪያዊ ዓቕምናታ ክትመልሶ ኣይትኽእልን እያ ሓደ ቻይና ድማ እቲ ዝበዝሐ ፕሮዳክት ናታ ትሸጠሉ ማርኬት እዩ ነይሩ ቻይና እውን ክዓፅዎ ይፍትኑ ኣለዉ ስለዚ ቻይናን ራሽያን ክሳብ ዘይተመለስዋ ቁጠባ ናይ ጀርመን ክምለስ ኣይክእልን እዩ ባይ ዘ ወይ ዋላ ሕጂ ስቱ ተመሊሱ ክምለስ ኣይኮነን ምክንያቱ ግዜ ከሲሮም እዮም ኦልሬዲ ኣብ ኢኖቬሽን ኢንቨስቲ ይገበሩን ከምቲ ዝድለ ድማ ኣብቲ ግዜ ትራንዚሽን ወይ እውን ለውጥ ኣብ ዝግበረሉ ዘሎ ክዋሱ ዕድል ኣይተዋህቦምን ዳትስ ዋይ እዚ ንሪኦ ዘለና ውፅኢት ድማ ኣጋጢሙ እታ ናይ ጀርመን ናብ ማራር ትዛረብ ዘላ ፋብሪካታቶምን ኢንዱስትሪዮም ከም ዝዓነወ ኤግዛክትሊ ነዚ ጉዳይ እዚ ኣብቲ ባይቶናቶም እውን ተዛሪባቶ ነይራ These companies once dominated the car market. So what happened to them? Just look at BMW. They have cut their profit forecast for this year from 10 to 7%. As a result, their shares plunged more than 11%.
እቲ ዝግበር ዘሎ ፀገም ግን ኣብኣቶም ጥራይ ዘተኮረ እውን ኣይኮነን እቲ ፀገም ወላ እውን ቻይና ይኩም ዘጋጥማ ዘሎ listen to Chinese እንታይ ይብሉ ኣብዚ ጉዳይ እዚ came back from their summer holidays. They celebrated a China week. I'm sure you've read the news. At least 21 to 22 bills directly targeting China were. سمعكم هذا بزي؟ أتي بايتونا China, بايتونا أمريكا. عرفت قنيكم الناس كله دحر عرفتناتو. كاب إسران حدن. كساب إسران كله تنزقون بيلس ويكا نتفنا حقي. نتشاينا نمقطع. نتشاينا نمقاد. نتشاينا نمحصر. بمن قد تبايتون خجبرو. سلزي تبايتو. نتي بوليتيكا أمريكا أنصار China زلوا بوقي أفكيناتي كيرو زلوا trade war بس China يدل خمزلوا نقطة أزي China كسع كندي نزكونة تازي بتعقسي يريوا خمزلوا were tabled and passed. How should we understand that? How damaging is it going to be U.S.-China relationship? When the president and the secretary of state go out in public and say China is America's president and the secretary of state go out in public and say China is America's primary strategic competitor, what kind of message are you sending to Congress? I think the executive branch really shapes the environment. سنتاي زبل زلو معالتاوي تي بريزيدنت يكون من يقتل بريزيدنت أما خرطنات كلاتهم China قدامي تي strategic competitor نحن بالكات زارب تقينكا اتبايتو دما سبز سمعو زلو ميديا زفتو زلو حق خجبريز دل منتان ميديا كافريج نغركبنا بله اتزغيا زلو كايدا ورايل كاز جبر مخانو زين مبقسناتو ندحري تمليسنا هنريا لنا ابزيا انت بزو خلف لكم الله زي كفال زي صبو غيركم كتسمعوا تسا جبر destabilize the Middle East, turn it upside down, make it under our control. In their defining document, written in September of 2000, a full year before 9/11, they acknowledge that the process of transformation, even if it brings revolution. እዚ ፖሊሲ እዚ ሕጂ ንሪኦ ዘለና ሓደገኛ ኣብ 2000 ዝወፀ ፖሊሲ ነይሩ ናይ ፎሬን ፖሊሲ እንታይ ዝብል ስኸ ዝመጽ ዘሎ ዓመታት ከመይ ጌርና ነዚ ሰንቹሪ ነዚ ዓመ ነዚ ሕጂ ዝመጽ ዘሎ ሚሌኒየም ናይ ኣሜሪካ ዶሚኔሽን ነረጋግጽ ኦኬ ብኸመይ ክጅምር እዩ መጀመርያ እንታይ ክገብርዎ Revolutionary change is likely to be a long one, absent, in their own chilling words, some catastrophic and catalyzing event like a new Pearl Harbor. 1 year later, that event would arrive. A 76-page white paper. So, ኣብዚ ፖሊሲዝ እንታይ ኢሎም ነይሮም ቅድሚ ነዚ ፖሊሲዝ ምጅማርና ግን ሓደ ዓቢ ካታስትሮፊክ ኢቨንት ኣብ ኣሜሪካ ከጋጥም ኣሎ ካልኣይ ኩናት ዓለም ኣሜሪካ ክሳተፍ ከላ ዘሳተፋ ምክንያት እንታይ ነይሩ ፒርል ሃርበር ዝበሃል ጃፓን ኣብቲ ከባቢ ሃዋይ ዝነበረ ሓይሊ ባሕሪ ናታ ዝገበረቶ መጥቃዕቲ ንሱ ናብቲ ካልኣይ ኩናት ዓለም ንክተኣቱ ገይርዋ ስለዚ ሓደ ዓቢ ኢቨንት ኣብ ውሽጢ መሬት ተጋጥም ኣብ ውሽጢ መሬት ኣሜሪካ ከጋጥም ኣለዎ ምንታን ኣሜሪካ ኮምፕሊትሊ ናብ ውግእ ዘቕንዐ ፖሊሲ ንክገብሩ ንስኸ እንታይ ነይሩ ሰፕተምበር 11 2001 ዘጋጠመ ሓደ ዓመት ኣቐዲሞም ዝገበርዎ ፕላን እዩ እቲ ውግእ ነተን ክልተ ህንፃ ሰለስተ ህንፃ ኣብ ኒውዮርክ ዝገበርዎ 4500 ሰብ ዝሞቶ ፕላን ናቶም ነይሩ ዝብል ዘሎ ኣብዚ ፖሊሲ ዶኩመንት ናቶም ድማ ተጻሒፉ ዘሎ Circulating for a year and arguing for an aggressive U.S. foreign policy suddenly gained new relevance. In the blueprint, it says the process of transformation is likely to be a long one, absent some catastrophic and catalyzing event like a new Pearl Harbor. Was 9/11 your Pearl Harbor? I think it was the country's Pearl Harbor. So, what happened? Well, September 11th happened, obviously, and George W. Bush had to rethink. But for many of those around Bush, there was no rethink. There didn't have to be. Long before. So, the plan, September 11 زقاتمه قدمي 23 عام زقاتمه وقدمي 24 عام زقاتمه كله باي ديزاين ببلان زنبره كم زخونه اتزبل ودما تكوينات تا غزام استهرمت exactly استتقملو قانقا راي وحجي Pearl Harbor event نابلو In Washington, the founding members included Donald Rumsfeld, Dick Cheney, Paul Wolfowitz, and Louis Libby, Cheney's arms control. True. They urged that the U.S. They urged U.S. as any challenge be realized with like a new Pearl. Some senators Of Pearl Harbor is the day America's new century began. He said, I just got this down from upstairs. At war with the United States anyway. So, እዚ ውቲ ፕላን ዝነበረ ኩሉ ሰብ ክፈልጦ ዝግባእ እዚ ሎሚ ንሪኦ ዘለና ኩነታት ድማ ካብኡ ዝብገስ ምዃኑ ኩሉ ሰብ ፈሊጡ ተረዲዩን ተጸኒሑ ጽቡቕ ኮይኑ ይስምዓና ስለዚ
እተን ሃገራት ኣብቲ ካልኩሌሽን ዝነበራ ዋላ እውን ካብቲ ሶም ዝበልዎ ወፃኢ እውን ዝኸዶም ኣሎ ፓኪስታን ዝበሃል ሃገር ኣሎ ስለዚ the US dropped 226,000 ቦምብታት ክሳብ 2016 ደርቢዮም ነይሮም እቲ ቦምብታት ድማ ኣብ ሱርያ 12,192 ቦምብ ማለት እዩ ኣብ ኢራቅ 12,000 ኣብ ሊብያ 496 ኣብ የመን 35 ኣብ ሶማልያ 14 ኣብ ኣፍጋኒስታን 1337 ኣብ ፓኪስታን 3 ስለዚ እቲ ቦምብስ ናብተን ሃገራት ከማይ ዝዘንብ ዝነበረ እዚ ኩሉ and we've asked Congress to appropriate 75 Iraq. It's not ነዚ ሓበሬታ እዚ ኩሉ ግዜ ኣብ ርእስኩም ዘክርዎ እቲ ፕላን ንሪኦ ዘለና ቀደም ዝወፀይ ነይሩ እዚ ኩናት ወዲ ኩናት ዕግርግር ፀገም ኣመነተን እምቢ ዝበለ ሃገራት ምቕርቃር ናብ ኩናት ክትእትዎ ንምፍታን እቲ ፖሊሲ ዝነበረ እዩ ስለዚ I hope ካብዚ ተማሂርና ንከውን ሓንቲ ቪድዮ ንዩኬ ዘለኹም ድሕሪኡ ናብ ኣፍሪካ ከኣትየ Reform or die, that's what the UK's Prime Minister Keir Starmer has told the NHS. NHS is the UK's National Health Service. It has been in a really bad shape for years now. This week, a damning report came out. It laid bare the critical state of NHS, from the crumbling infrastructure to the ballooning wait list. It stands ናይ UK ዘለኹም እዚ NHS ዝበሃል National Health Service ዝበሃል ንሱ already ሓደ ሪፎርም ወይ ለውጥ ክገብር ተዘይኪሉ ምማቱ ወይ ምጥፉ ቀሪቡ ከም ዘሎ ኣብ ሲሪየስ ፕሮብለም ከም ዘሎ ዝነገር ዘሎ ናይ ጥዕና ናይ ዓዲ እንግሊዝ ናይ ዩኬ ኢና ንዛረብ ዘለና ኣከም ድንዑ ሪፎርም ዝገብር ግን ኣብ ኣሜሪካ እናኸደ ኣብ ዩክሬን እናኸደ ንኩናት ዝግስግስ ዘሎ እቲ ፕራይም ሚኒስተር ስለዚ እቲ ፀገም ናይ ሕክምና ኣብ ዩኬ ዘሎ ኣብ ዝስምዕዎ ችግር ናቶም መፍታሕ ስለ ዛበዮም እዮም ናብ ኩናት ዝጎዩ ዘሎ 7.6 million. That's how many people are waiting for healthcare in the UK. ከባቢ ልዕሊ 7 ሚልዮን ህዝቢ ዌይቲንግ ሊስት ንክሕከም ሕክምና ንክረክብ ኣብ ሪጋ ዝፅበ ዘሎ ሰብ ዝብለና ዘሎ ልዕሊ ህዝቢ ኤርትራ ማለት እዩ እንደዚ ዝኣክል ህዝቢ ኣብ ዌይቲንግ ሊስት ዘሎ ስለምንታይ እኹል ትሕተ ቅርፂ ናይ ሕክምና እቲ ሕክምና ናቶም ትሕተ ቅርፂ እቲ ቴክኖሎጂ እቲ ሪሶርስ ናይ ሰብ ኩሉ ስለዘየለ ከምቲ ዝድለ ይሰርሕ ስለዘየለ እቲ ሲስተም ፌል ገይሩ ስለ ዘሎ ክሳራታትን ዓቕሚ ናይ ገንዘብን ናይ ባጀትን ሕፅረ ስለ ዘሎ So Starmer has come up with an ambitious but controversial idea. He has promised a 10-year plan. He says money will not solve the problems. What the NHS needs is a complete reform. But can this decade-long plan resuscitate the National Health Service? Here's a report. The NHS is in a critical condition. We aren't saying this, a damning report is. NHS is the UK's National Health Service. It has been in crisis mode for years now, but now it faces its worst crisis ever. A government-commissioned independent review was held, led by independent peer and NHS surgeon Ara Darzi. The report's findings have shocked the nation. Darzi says that NHS is in quote-unquote serious trouble. The productivity is declining. There are cancellations of more hospital treatments than any comparable country. The waiting list is ballooning. It currently stands at 7.6 million. Last year, more than 100... So, እንታይና ንርኢ ዘለና እታ UK ትበሃል ሃገር ብጥዕና ብኢንዱስትሪናታ ብቁጠባ ብኩሉ ደረጃ ተንቆልቆል ዘላ ሃገር ምዃና ሓደ ሃገር ይወድቕ ከም ዘሎ ኣብ ሄልስ ኬር ናቱ ኢኻ ትሪዮ ሕማቕ ሃገር ድዩ ፅቡቕ ሃገር ኣብ ጥዕናዊ ቀረባት ናቱ ንጥዕና ዜጋታትን ንምሕላው ኣብ ዝገብሮ ኢንቨስትመንት ኢኻ ትሪዮ ሞር ኣብ ኣፅዋርን ኣብ ውግእን ኢንቨስት ዝገብራ ሃገራት ከም ኣሜሪካ ከምኡውን ዘን እንግሊዝ ዝዛረባ ኣንቲ ድሕሪያ ድማ ዩኬ ኣብ ህዝቦም ዘሎ ናይ ጥዕና ይኹን ናይ ካልእ ቀረባት ናንቆልቆለ ይኸይድ ኣብ ትምህርቲ እውን ተመሳሳሊ ብዙሕ መንቆልቋል ይግበር ይረአ ከም ዘሎ ፖሊስ ናይቲ ሃገር ነቲ ፀጥታዊ ኩነታት ናይቲ ሃገር ካብ ውሕስ ከም ዘይክልን ብዙሕ ዕግርግር ብዙሕ ስርቂ ብፍላይ ኣብ በዓል ሎንደን ዝኾነ ይኹን ነገር ሒዙ ሰብ ብውሕስነት ንክኸይድ ስግኣት ከም ዘሎ ወይ ዝንገር ስለዚ እዚ እቲ ዩኬ እዚ እቲ ፎልት ናቶም ኣሜሪካ ተመሳሳሊ ተተቕርፂ ናቶም ንዓነ ወይ ዝኸይድ ዘሎ ዩኬ ድማ ከምኡ መጠንታ ኣብ ውግእ ዝጎዩ ዘሎ ሃገራት መጠኑ ካብቲ ዘለዎም ውሽጣዊ ፀገም ዝሃድሙ ዘለዉ ጌርኩም ውሰድዎም እዚያታ መረዳታ ናብ ኣፍሪካ ገፅና ክነኣቱ መጀመርያ ብኬንያ ንጀምር and Kenya have signed a migration agreement here in Berlin. The deal was overseen by Kenyan President William Ruto and German Chancellor Olaf Scholz. It means workers from Kenya will be allowed to fill job vacancies here in Germany, such as for bus drivers. The agreement also allows Germany to deport Kenyans who do not have the right to stay in the country. ጀርመን ኬንያ ምስ ጀርመን ሓድሽ ዲል ጌራልያ ዊልያም ሩቶ ዝመርሖ ልኡኽ ኣብ በርሊን ኣብ ዝቐነየሉ እንታይ ገይሮም ኣለው እቲ ሰራሕተኛታት ናይ ኬንያ ሽቕለት ኣልቦነት ስለ ዘለዎ ተዓዲ ውስጥ ተማሃሩ መንእሰያት ትምህርቲ ዘለዎም ስኪል ዘለዎም ናብ ጀርመን ከይዶም ክሰርሑ ምክንያቱ ጀርመን ምንቁልቋል ናይ ህዝቢ ኣጋጢምዋ ስለ ዘሎ ብዙሕ
ዓቕሚ ናይቲ ሰራሕተኛ ድማ ናብ ጥሮታ ክወፅእ ምዃኑ ይንገር ስለ ዘሎ ምስ ካልኦት ሃገራት ዲል ትገብራላ ካብ ሃገራት መንእሰያት ናወሰደት ብሕጋዊ መንገዲ ናብቲ ሃገር ንክሰርሑ ባስ ድራይቨር ድዩ ኣብ ፋብሪካ ዝሰርሑ ድዮም ኣብ ሕርሻ ዝሰርሑ ድዮም ኣብ ካልእ ብሕጋዊ መንገዲ ወሲዳ ከምዚ ዓይነት ነገራት እዮም ዝደልዩ ዘለዉ ስለዚ ዊልያም ሩቶ ድማ ነቲ መንእሰይ ዕድል ናይ ስራሕ ክፈጥር እየ ዶ ገለዶ ስለ ዝብል ዝነበረ ኣብ ውሽጢ ዓዲ ድማ ምስ ናይ IMF ገይርዎ ዘሎ ፀገም ዝኾነ ነገር ክገብር ፕሮግራም ከሳልጥ ስለዘይክእል እታ ንፖለቲካዊ ድሕነቱ ክገብራ ዝኽእል ምስ ጀርመን ዲል ገይሩሎ ጀርመን ሰብ ይደልዩ ኣለዉ ብሕጋዊ መንገዲ ክኸይድ ዝኽእል ክጥረስ ዝኽእል ሰብ ኬንያ ድማ ነቶም መንእሰያቶም ስራሕ ቦታ ስለዘይብሎም ናብኡ ክሰዱ ይደልዩ ኣለዉ ስለዚ ሓደ ዲል ተገይሩሎ ከባቢ ክንደይ ብዙሕ ሰብ ናብኡ ክኸይድ ምዃኑ እዩ ዝነገር ዘሎ እቲ ዝሕዝን ክፋሉ ከንታይ እስከ እቲ ዝሕዝን ክፋሉ እዚ እቲ ብሬን ድሬን ዝበሃል እዩ እቲ ምሁር ኣካል ጥራይ ክኸይድ ኣብዚ ስለምንታይ ክኸይድ ኣብ ጀርመን ኣነ ኣብ ስዊስ እየ ዝነብር ናይ ጀርመን ደሞዝ ኣዝዩ ውሑድ እዩ ኣነ ብናይ ስዊስ ስታንዳርድ ክሪኦ ከለኹ ንጀርመናውያን እዩ ውሑድ ግን ኣብ ሕጂ እቲ ስራሕ ናይ ባስ ድራይቨር ናይ ገለመለ ንመን ክብዎ እዮም ንኣፍሪካውያን ንኬንያውያን ብዙሕ እቲ ደሞዝ ለሰይ 1,000 ዩሮ እንድሕር ኣብ በርሊን ክብዎም ኮይኖም ወይ እውን 1,200 1,500 ዩሮ ክኸፍልዎም እንተኮይኖም ንዓታቶም ምስ ናይ ኬንያ ደሞዝ ኣዝዩ ብዙሕ እዩ መን ኣብኡ ክኸይድ ክደሊ ኩሉ እቲ ታለንቱ ዘለዎ ስኪል ዘለዎ በሊሕ ዝኾነ ፃዕራም ዝኾነ ሰብ ናብዚ ክኸይድ ክፍትን እዩ ኬንያ እንታይ ሒዛ ክተርፍ እያ ተረፍ ሒዛ ክተርፍ እያ እቲ በሊሕ ርእሲ ነቲ ሃገር ከማዕብል ዝኽእል ዝነበረ ብሓፂር ደሞዝ ኣብ ትሑት ደረጃ ስራሕ ትሪእዎ ኣለኹም ትገይም ኣብ ትሑት ደረጃ ስራሕ ክሰርሕ ጀርመናውያን ዘይደልይዎን ዝንዕቅዎን ስራሕ ብሪልየንት ኬንያውያን ተመሪፆም ናብኡ ከይዶም ክሰርሑ እዮም I'm sorry ከምዚ ፀርፊ ከይመስለኩም እዚ እቲ ሪያሊቲ ብሬን ድሬን ናይ ሓንጎል ስርቂ ዝበሃል እዚ እዩ እቶም ካብ ኬንያ ዝኸዙ ወይ ካብ ኣፍሪቃ ዝኸዱ ትክክለኛ ስራሕ ኣብ ጀርመን ዝሰርሑ እኮ ፅቡቅ እዩ እንታይ እዮም ክሰርሑ እቲ ጀርመናውያን ዝንዕቅዎ ስራሕ ምክንያቱ እቲ ፅቡቅ ስራሕ ከይትህቦም እዮም ዝበሃሉ እቶም ካምፓኒታት ኣብ ስዊስ ከምኡ እዩ ዝኾነ ነገር ካብ ደገ ዝመፅእ ሰብ ኣብ ስዊስ ዝቕመጥ ሰብ ኣነ ንኣብነት ኣብ ካምፓኒናተይ ክቆፅር እንተኮይነ ሓደ ናይ IT ሰብ ክቆፅር ይደሊ ኣለኹ እንድሕር ኢለ ኣብ ስዊስ ዘሎ ሰብ የግድን ቀዳምነት ከብ ዘለኒ ኣብ ስዊስ ዘሎ ሰብ ነቲ ኣፕሊኬሽን ምስ ወፃእኹ ደይቅበሎ ወይ ደይደልዮ ምዃኑ ስራሕ ተፈሊጡ ድሕሪኡ ኢኻ ካብ ሳልሳይ ሃገር ከተምፅእ ዘለካ ስለዚ በላሕቲ መንእሰያት ኣብ ዓዶም ዓብ ለውጢ ክገብሩ ዝግብኦም ናብ ኬንያ ከይዶም ዘይብቁዕ ስራሕ ትሑት ደረጃ ስራሕ ክገብሩ እዮም ግን ደሞ ስለ ዘለዎ ንዓታቶም የዋፅኦም እዩ ብከምዚ ድማ ኣፍሪካ ኩሉ ግዜ ንድሕሬት እናንቆልቆለት እያ ክትነብር ማለት እዩ ስለዚ ዊልያም ሩቶ ክሳዕ ክንደይ እዚ ኩሉ ራእይ ኣለኒ ዝብሎ ዝነበረ ኣብ መወዳእታ ናብዚ ደረጃ ከም ዝወደቐ The agreement opens up prospects for Kenyans because skilled workers or young people can come to Germany for training. This can help us compensate for the blatant shortage of skilled workers, the initial effects of which we are now feeling and which will be with us for years and decades to come. We have team coverage on this story tonight. I'm joined now by DW. Anyway, እዚ ዘረባ እዚ ኩላቶም ምዕቡላት ሃገራት ኣሜሪካ ነዚ ናይ ሎሚ ኣሜሪካ ዘብላ ዘሎ ካብ ሃገራት ኣፍሪቃ ይኹን ካብ ካልኦት ዓለም በሊሕ ርእሲ ዘለዎ ዕድል ኣለ ካብዚ ክትምዕብል ትኽእል ኢኻ በይንኻ ክትልትም ትኽእል ኢኻ ኢሎም የምፅኡኻ ኣብቲ ማእከል ሩባ ምሳተኻ ድማ ኣብ ኤርትራ ንኣብነት ብሕፅር ዝበለ ኣብ ኤርትራ ናይ ሆስፒታል ዶክተር ኮይኑ ዓብ ስልጣን ሒዙ ህዝቢ ከገልግል ዝኽእል ዝነበረ ኣብ ሓንቲ ክሊኒክ ተጓሒፉ ተራ ዶክተር ኮይኑ ደሞዝ ግን ኣብ ኤርትራ ውሕድ ወስድ ዝነበረ ኣብኡ ለሰይ 2,000 ምስ ወሰደ ብዙሕ ገንዘብ ይኾኖ ኣብ ጅቡኡ ስለ ዝኣቱ ምርጫ ናቱ ማዕረ ይወዳድሮን እዩ ስለዚ ኣብኡ ከፍ ክብል ይነብር ትርጉም ዘይብሉ ስራሕ ዋላ ይኹን ደሞዝ ስለ ዘለዎ ኢንጂነር ኣብ ኤርትራ ዝነበረ ኣብ ኤሮጳ መፅኡ ኢንጂነር ኮይኑ ኣይሰርሕን እዩ ሜይቢ ኣብ ፅሬት ክሰርሕ ይኽእል ዶክተር ዝነበረ ነርስ ኮይኑ ክሰርሕ ይኽእል ወይ እውን ታሕቲ እንዳ ኣረግቶት ክሰርሕ ይኽእል እዚ ድማ ንኣፍሪካ ንኸይትምዕብል ቀዳማይ ፀገም ዝኾና ዘሎ ስለዚ ክሳብ ከምዚ ዓይነት ኣካይዳ ዘሎ ድማ ኣፍሪካ ብነብሳ ንክትዓቢ ኣዝዩ ዓብዪ ብድሆ ክህልዋ እዩ ሕጂ እዚ ንግደፎ ናብ ዞባና ክንመፅእ ኢና ጠርና ኣፍሪካ መጀመርያ ከም ወትሩ ብኢትዮጵያ ኢና ክንጅምር ኣሜሪካ እንታይ ትገብሮም ኣላ Unequivocally, the United States supports Somalia's, let me state unequivocally, the United States supports Somalia's territorial sovereignty, integrity, and unity, and we've made that very clear. We want to see peaceful and good relations between all countries in the region. So, ማይክ ሃመር ኣብ ኢትዮጵያ ሸንኮለል ይብላ ኣሎ ምክንያቱ እቲ ሃገር ኣብ ናቱ መርሕነት ዘላ ስለ ዝኾነት እንታይ እዩ ዝብል ዘሎ ንኢትዮጵያ መዓልታዊ ኣቢ ኣብ መንቀራቅሮ ዝኣቱ ዘሎ እንታይ እዩ ዝብል ዘሎ ክልተ ዓይነት መግለፂ ውፅእ ኣላ ኣሜሪካ ክልተ ዓይነት መጀመርያ እንታይ ለኩም ነይረ ብዝሓለፈ ፅኒና ንሪኢና ማይክ ሃመር ብኣፉ ኣብ ኢትዮጵያ እንታይ ይብላ ኣሎ ናይ ሶማልያ ልኡላውነትን ግዝኣታዊ ዶብን ሓድነትን ምሉእ ብምሉእ ኢና ንድግፍ ስለዚ ልኡላውነት ናይ ሶማልያ ዝትንክፍ ኣይንድግፍን ኢና እዩ ዝብል ዘሎ ስለዚ ኣብይ ኣሕመድ ምስ ሶማሌላንድ ዝኸዶ ዘሎ መንገዲ
ማይክ ሃመር ኣብ ውሽጢ ኣዲስ ኣበባ ኮይኑ መበል ሳልሳይ ግዜ ረብዓይ ግዜ ዛረባ ዘሎ አብይ አሕመድ ስቴትመንት ይዝባ ዘሎ ሓደ ካልኣይ ብክልተ መንገዲ ክንሪኦ ኢና ኣብዚ ኸ ስምዕዎ ኣብዚ አሜሪካ አምባሳደር ሪቻርድ በሶማሊያ የአሜሪካ አምባሳደር ሪቻርድ ራይሊ ኢትዮጵያ ከሶማሊላንድ ጋር ለተፈራረመችው የባህር በር የመግባቢያ ስምምነት እውቅና እንደማትሰጠው ከቪኦኤ ጋር ባደረጉት ቃለ ምልልስ አስታውቀዋል። በመግባቢያ ስምምነቱ ሳቢያ በኢትዮጵያና ሶማሊያ መካከል የተፈጠረው ውጥረት አሳሳቢ መሆኑን የገለጡት አምባሳደር ራይሊ በቱርክ አስተባባሪነት በሁለቱ ሀገራት መካከል ከሚደረገው ቀጥተኛ ያልሆነ ንግግር ዲፕሎማሲያዊ መፍትሄ ይገኛል ብለው ኣብ ሶማሊያ ዘሎ አምባሳደር ናይ አሜሪካ ድማ ኢትዮጵያ ምስ ሶማሊላንድ ትገብሮ ዘላ ዲል ከም ዘይቅበሎ ወይ እውን እውቅና ማለት ከም ዘይ ተፈላጥን ወይ ተቀባልነት ከም ዘይረክብን ንሳቶም እውን ብወገኖም ነቲ ናይ ሶማሊላንድ ናጽነት ወላ ኢትዮጵያ እንተኣወጀት ከም ዘይተቀበሎ እዮም ዝነግሩ ዘለው። ስለዚ we see a very clear statement አብይ አሕመድ አንጻር አሜሪካ ክኸይድ ይፍትን ከም ዘሎ ኣብዚ ጉዳይ እዚ ኩሎም ሱፐር ፓወርስ አንጻር እዮም ዘለው። ኦኬ አሜሪካ ማይክ ሃመር ካብ አዲስ አበባ ሉዓላውነትን ግዛኣታዊ ሓድነትን ዶብን ናይ ሶማሊያ ክትንከፍ የብሉን ነዚና ንኣምን ይብሎ ኣሎ ሓደ ካልኣይ ኣምባሳደር ኣብ ሶማሊያ ዘሎ ሬድ ላይን ይበሎ እዚ ናይ ሶማሊያ ሽማ ጠቂሱ ሶማሊላንድ ምስ ኢትዮጵያ እትገብሮ ዘላ ዲል ከም ዘይቅበሎ ይዛረብ ኣሎ። እዚ ኣሜሪካ ፖዚሽና ነፂራ ኣላ። ቻይና ብተደጋጋሚ 2-3 ግዜ ነዚ ኩነታት እዚ ከም ዘይተቀበሎ ነጊራ ኣላ። ምክንያቱ ንቻይና ዓብይ ኣገዳስነት ስለ ዝኾነ ታይዋን ዝበሃል ቶፒክ ስለ ዘለዎ ንዝኾነ ይኹን ሃገር ናይ ምፍርራስ መቃቂልካ ናብ ካልእ ንምእታው ከም ዘይትድግፍ ቻይና ብመትከል እያ ትቃወሞ። እዚ ኣቢይ ካብኡ ደገፍ ክረክብ ኣይክእልኒ። ሳልሳይ ሕብረት ኤውሮፓ 2-3 ግዜ ደጊሙ ናይ ሶማሊያ ሓድነትን ግዛኣታዊ ዶብን ክትንከፍ ከም ዘይብሉ ኢትዮጵያ ምስ ሶማሊላንድ ትገብሮ ዘላ ቅቡል ከም ዘይኮነ ነጊሩ ራሻ ነዚ ጉዳይ እዚ ክቅበልዎ ኣይክእሉን እዮም። ስለዚ ኤቭሪ ሱፐር ፓወር ኣብ ዓለም ኣይተቀበሎን ኣሎ። ኦኬ እንታይ ምርጫ ኣለዎ አብይ አሕመድ ናይ ሽምግልና ዝፈትኖ አሜሪካ ግን በዚ መንገዲ ጥራይ ኮነትን አብይ አሕመድ ጽቡቅ ዝኾነ መልሲ ትቦ ዘላ እንታይ ነዚ ጉዳይ እዚ ከመን ኢዱ ይትውሉ ከም ዘሎ ክነግረኩም እዮም። እዚኣ ስምዑ እንጂ ኣብ ካልእ ግዜ full $1.3 billion military aid to Egypt. U.S. President Joe Biden's administration has decided to provide Egypt with its full $1.3 billion military aid allocation for 2024, overriding human rights conditions for the first time during this administration. A State Department spokesperson confirmed the decision on Wednesday, which comes amid Egypt's critical role in mediating talks between Israel and Hamas in an effort to secure a ceasefire in Gaza. Secretary of State Antony Blinken informed Congress that the administration would waive a certification requirement tied to $225 million in military aid. So, እንታይ ንርኢ ኣለና ግብፂ በአሜሪካ ግሪን ላይት ከም ተዋሃባን ወታደራዊ ሓገዝ በሚልዮናት ዝትመን ክወሃባ ምዃኑ ኢና ንርኢ ዘለና። እዚ ድማ ኢትዮጵያ ንድሕሪት ትጉተት ዘላ ትቅርቀር ዘላ ግብፂ ኢንዳይሬክትሊ ብድሕሪ መጋረጃ ዓብይ ዲፕሎማሲያዊ ገይም ትፃወት ከም ዘላ ንጹር መረዳእታ ኣለና። ንጹር ዝኾነ መረዳእታ ኣለና። ምክንያቱ ንአሜሪካ ንግብፂ ኣብ ክሪቲካል ግዜ 1.3 ቢልዮን ዶላር ዝዓበየ ክፋልናቱ ድማ ወታደራዊ ደገፍ እያ ትባ ዘላ። እዚ እንታይ ማለት እዩ? ግብፂ ሓደ ካብቲ ልዑል ኣገዳስነት ዘለዎ ንናሽናል ሴኩሪቲ ናቶም ድማ ቁፅሪ ሓደ ትሬት ወይ እውን ፀገም ዝብልዎ ናይ ኒል ጉዳይ እዩ። ናይ ኒል ጉዳይ ድማ ኣብ ኢትዮጵያ እዩ ዘሎ። ኢትዮጵያ ድማ ባሕሪ ክትቆፃፀር ድሮ በቲ ፕሮፓጋንዳ ናቶም ድማ በቲ ናይ ጋልፍ ኦፍ ኤደን ብበርበራ ገይሮም ንግብፂ ክዓፅዋ ምዃኖም ይዛረቡ ኣለዉ። ንግብፂ ብኡ ክንቅርቅራ ኢና ብኒልን ብጋልፍ ኦፍ ኤደንን ጌርና ክንቅርቅራ ኢና እናበሉ ይዛረቡ ኣለዉ። ፕሮፓጋንዳ ናይ ኣቢ። ስለዚ ኦልሬዲ አሜሪካ ኣብ ጎኒ ግብፂ ኮይና ንኢትዮጵያ ኣብ ኩሉ ቦታ ሓፁር ትገብረላ ከም ዘላ ንርኢ ኣለና። አብይ አሕመድ ኪኖዚ ቀፂሉ ስጉምቲ ክወስድ ኣይክእልን። ዊ ዊል ሲ ሓንቲ ካብተን ትፅቢት ዝግበረለን ዘለዎ ኩነታት ዝያያስ ከዝያስ ማያ ኢትዮጵያን ሶማልን በአካል ንምርኻቦም ዝተካየደ ፈተነ ፈሽሉ ተባሂሎም ንመራሕቲ ኢትዮጵያን ሶማልያን በአካል ብምርኻብ ኣብ ዘሰሓቦም ዘለው ጉዳያት ንኽመያየጡ ዝተካየደ ፈተነታት ከም ዝፈሸለ ዲፕሎማሲያዊ ፍልፍላት ሶማሊ ሓቢሮም ጎኒ ጎንቲ ኣብ ቤጂንግ ዝተካየደ ዋዕላ ቻይናን አፍሪካን ንፕሬዚዳንት ሶማል ሐሰን ሼክ ማሕሙድን ቀዳማይ ሚኒስትር ኢትዮጵያ አብይ አሕመድን በአካል ንምርኻቦም በፕሬዚዳንታት ጅቡቲ ሞሪታንያን ፍሉይ ልኡኽ ሕብረት አፍሪካ ፕሬዚዳንት ናይጄሪያ ነበር ኦሉሴጉን ኦባሳንጆን ዝተካየደ ፈተነታት ከም ዘይተዓወተዮም እቶም ፍልፍላት ጠቂሶም ኣቀዲሙ እውን በፕሬዚዳንት ኬንያ ዊልያም ሩቶ ዝተካየደ ፈተነ ምንባሩ ዝሓበሩ እቶም ፍልፍላት
ፕሬዝዳንት ሶማል ሐሰን ሼክ መሐሙድ ከም ዝነፀጉ ኣዘኻኺሮም ብመንጎኝነት ቱርኪ ዝተኻየደ ፈተነ እውን ብተማሳሊ ምኽንያት የተቃወተን ኢትዮጵያ ኣብ ጉዳይ ዋንነት ኣፍ ደገ ባሕሪ ምስ ርእሰ ምምሕዳር ሶማሊላንድ ዘኸተመቶ ናይ መረዳድእ ሰነድ ከይሰረዘት ምስታ ሃገር ዝካየድ ዘተ ከም ዘይቅበል ፕሬዝዳንት ሶማል ቀዲሙ ክገልጽ ጸኒሑ እንታይ ንርኢ ዘለና አብይ አሕመድ ብዙሕ ግዜ ከም ዝፈተነ ምስ ሶማልያ ክራኸብ ምስቲ ፕሬዝደንት ናይ ሶማል ንክራኸብ ብዙሓት ክሽምግልዎን ክልምንዎን ከም ዝፈተነን ብኩሉ ድማ ከም ዘይሰለጦን ስለዚ አብይ አሕመድ ኣብ ሓንቲ ፀባብ መንቀራቅሮ ኣትዩ ከም ዘሎ ብተደጋጋሚ እዚ ከምዚ ኢሉ እናሃለዎ ከሎ ኣብ ጉዳይ ናይ ፋኖ ክመፅእ ከለና ፋኖ ካብ መዓልቲ ናብ መዓልቲ እናሓየለ ይመፅእ ከም ዘሎን ከም ዝንሪኦ ዘለና እዚ ስእልታት እዚ ክትሪኡ ከለኹም እንታይ ዘክረኩም እስኪ ኣነ እንታይ ዘክረኒ ኣነ እኳ ይዝክሮን ግን ምስ ምንታይ ከተሓዞ ክእል ኤርትራ ህዝባዊ ግንባር ኣብ 80ታት ዝነበሮ ደረጃ ከምዚ ተኣኪቦም መራሕቶም ክመርሖ ከለዎ ከምዚ ሶሻል ሚድያ ይነበረን ኢትዮጵያ አይ ቲንክ ጀነራል ስብሓት ፍሬም ይልዋ ነይሩ ጌጋ እንተለና ሃርሞኒ ኢትዮጵያ ጌና እቲ ንሕና ኣብ 7ታትን 8ታትን ዝሓለፍናዮ መድረኽ ብሕጂ ከጋጥማ እዩ ዝብል ዘረባ ነይሩ ምናልባት ከምኡታት ትመስል ዘረባ ናይ ጀነራል ስብሓት ነይራ ምናልባት ካብ ግምታት ንዛረብ ቀጥታ እስከ ዘረቡ ንስማዕ ምክንያቱ እዚኣ መከረየኩም ክልተ ነገራት ከረየኩም ሓደ ማይክ ሃመር ምስ ሚኒስትሪ ጉዳያት ወፃኢ ናይ ኣሜሪካ ሚስተር ታየ ተራኺቡ ከም ተዘራረበ ንርኢ ኣለና ኣብዚ ዘረባ ናይ ክልቲኦም ሃገራት ዝኾነ ሓድሽ ነገር ከም ዘየለን ወይ እውን ብዛዕባ እቲ ናይ ዓቃብ ሰላም ናይ ኢትዮጵያ ዘሎ ደኣ ጉዳይ እምበር ነቲ ናይ ሶማሊላንድ ንክቕይርዎ ዝኾነ ይኹን ነገር ከም ዘይተዘርበ ወይ እውን ነቲ ኢትዮጵያ ምስ ሶማሊላንድ ክትገብሮ ትደሊ ዘላ ኣሜሪካ ትድግፈያ ወይ እውን ንዑ ከተሳለጥ ትፍትናላ ዝብል ዘረባ ከም ዘይነበረ እዚ ማይክ ሃመር ንጹር ዝኾነ መርገፂ ሂብዎም ኣሎ ልዕላውነት ናይ ሶማልያ ክድፈር ኣይነፍቅድና ይብሎም ኣሎ ፕሮፓጋንዳ ናይ ኣቢ ግን እቲ ባሕሪ ክቕበልዎ ቀሪቦም ከም ዘለው ሶማልያ ድማ ንጹር ዝኾነ ክልተ ሓበሬታታት ናይ ሶማልያ ወፂኡ ኣሎ ክልቲኦም ድማ ናብ ሓደ መንገዲ ክወስዱና ዝኽእሉ እዮም እንታይ እዮም እሶም ሓደ እዚ ሓደ ፖለቲከኛ ናይ ሶማልያ ዝበሎ እዩ ዝያዝቅ ብሶማልያ ግን دولة الصومالية way u furan tahay ናይ ሶማልያ ሓላፊ ዝበሎ እዩ እንታይ ኢሉ ውፅኦም ኣሎ ኣንጻር ናይቲ ናይ ሶማልያ ነዚ ውፅኦም ዘለው እንታይ ኢሉ ኢትዮጵያ ነዚ MOU ምስ ሶማሊላንድ ጌራቶ ዘላ እንድሕር ቀፂላቶ ንሕና እንታይ ክንገብር ክንፍትን ኢና ሜይቢ ፊት ንፊት ክንዋጎም ኣይክንክእልን ኢና እንተኾነ ብቐጥታ ነቶም ተቃዋምቲ ኣብ ኢትዮጵያ ዘለው ክንዕጥቕን ክንሕግዝን ክንፍትን ኢና መን እዮም ንሳቶም ከይብላ ኣሎ OLA ናይ ኦሮሞ ሓይሊ ማለት እዩ ኦሮሞ ሊበሬሽን ኣርሚ ፋኖ ናይ ፋኖ ድማ ናይ ኣምሓራ ማለት እዩ ONLF ናይ ኦጋዴን ወይ እውን እቲ ናይ ኦጋዴን ናሽናል ሊበሬሽን ፍሮንት ይመስለኒ ናይ ሶማሊ ክልል ሶማሊ እዚ እዚኦም ሰለስተ እዚኦም ብቐጥታ ክዕጥቕዎም ከም ዝኽእሉ ዝገልፅ ሓበሬታ ይዘውር ኣሎ እዚ ደሊስት ዝቐለለ ክገብርዎ ዝኽእሉ እዩ ስለምንታይ እዞም ሓይልታት እዚኣቶም ከም ዝንሪኦ ዘለና ፋኖ ድሮ ፊት ንፊት ገጢሙ ንኣቢ ኣብ መዋጥሪ እትይዎ ስለ ዘሎ ብቐሊሉ ክገብርዎ ዝኽእሉን ክጥቀምሉ ዝኽእሉ ታክቲክን እዩ ነቲ ኣፅዋር ንሳቶም ግብፂ መዓልታዊ ብዙሕ ኣፅዋር ናብቲ ቦታት እትእቱ ከም ዘላ ዝገልፅ ሓበሬታ ከም ሕጂ ይበኩም ነይረ ንኣብነት ኣብዘላ ክልተ ነገራት ኣለዋ ጀስጊ ምስከን እዚ መዓልታዊ 2-3 ነፈርቲ ናይ ግብፂ ካርጎ ዝፀዓና ኣፅዋር ዝፀዓና ናብ ሶማልያ ይኣትዋ ከም ዘለዋ ዝገልፅ ሓበሬታ ኣብ ሶሻል ሚድያ ተደጋጋሚ ይወፅ ኣሎ ግብፂ ብዙሕ ኣፅዋር ትእቱላ እዚ ኣፅዋር እዚ ናበይ ዝኸይድ ዘሎ ናብ ሰራዊት ናይ ሶማልያ ይኸይድ ኣሎ ካልእ ናይ ሰራዊት ሕቶ ካብ መፀ እዛ ቪድዮ እዚኣ እውን ትዘውራ 10,000 ካብ 8 ክሳብ 10,000 ዝኸውን ሰራዊት ናይ ኢትዮጵያ ናይ ሶማልያ ኣብ ኤርትራ ዝሰልጠነ ኮማንዶ ይብልዎ ኣለው ናብ ኢትዮጵያ ናብ ሶማልያ ክኣቱ ከም ዝኽእል እዚ ድማ ምስቲ ኢትዮጵያ እትፈጥሮ ዘላ ስግኣት ዝበሃል ዘሎ ብምውድዳር ሰራዊት ናይ ሶማልያ ኤርትራ ተሰልጥኖ ዘላ ካብ 8 ክሳብ 10,000 ክበፅሕ ዝኽእል ናብ ሶማልያ ክመፅእ ከም ዝኽእል ምክንያቱ ሶማልያ ሰራዊት ናታ እዚ ናይ ምዕቡል ኣፅዋር ናይ ግብፂ ዝዓጠቐ ናብ ዶብ ናይ ሶማል ትሰድድ ከም ዘላ ኢትዮጵያ እውን በንፃሩ ብዙሕ ሰራዊት ናታ ኣብ ዶብ ናይ ሶማልያ ትእቱ ከም ዘላ እዩ ዝንገር ዘሎ ስለዚ እዚአን ክልቲአን ሃገራት ኣብ ሓደ ርሱን ዝኾነ ወጥሪ በፂሐን ከም ዘለዋ እዩ ዝንገር ዘሎ ሶማልያ ከም ሃገር ሰራዊት ሓያል ንኸይከውን ብዙሕ ብድሆ የጋጥማ ኣሎ እቲ እንኩ ዕጫ ናታ ዘለዋ ግን ኣሜሪካ ነዚ ጉዳይ እዚ ኣንጻር ሶማልያ ተኸይዳ ንሶማልያ ሽግር ክትፈጥረላ ምዃና እንድሕሪ ንሶማልያ ከም ሃገር ክትቀውም ረብሓ ኣለኒ እንድሕሪ ክትብል ጀሚራ ግን ንኢትዮጵያ ጠጠው ክብልዎም ይኽእሉ እዮም ስለዚ ኣብዚ እዋን እዚ እቲ ኩነታት
ብዙሕ መለክ ብዙሕ ነገር ብዙሕ ሓድሽ ነገር እናተረኣየ እዩ ዝመፅእ ዘሎ ድምር እኩብ ጉዳይ ናቱ ድማ ሶማልያ ፅቡቅ ዝኾነ ዕድል ኣለዋ ኣብዚ እዋን እዚ ምክንያቱ ኢትዮጵያ አብይ አሕመድ ብሰንክቲ ውዱቕ ኣካይዳ ናቱ ባዕሉ ብዝፈጠሮ መዋጥር ብኩሉ ወገን ኩሉ እቲ ዞባ ኣንፃሩ ከም ዝስለፍ ኣንፃሩ ከም ዝኸይድን ነቲ ረብሓናቱ ከም ዝቃወሞን ሓንቲ ብዚያ ኣብ ካልእ ከይሰገርኩ ከለኹ ሓንቲ ኣገዳሲ ቪድዮ ኣላትንን ቅድሚያ እስከዚያ ናይ ጀነራል ስብሓት ሓልፋ ይደልን እየ ዘለኹ ስምዑዋ እስከዚያ ኣመሲ ኤርትራ ቦታኣ ንምሓዝ ብዙሕ ሓጊዝዋ እዩ እቲ ብድሆታት ዓብዩ ብዙሕ ብድሆታት ከም ተዛረብናሉ ማሕበራዊ ቁጠባዊ ፖለቲካዊ ወተሃደራዊ ግን እዚ እንዳሰገርናያ በብሓደ ንኸይድ ኣለና ኣብ ሓፂር እዋን ከዓ ዝብፃሕ ኣይኮነን በብቁርብተይ እቲ ናትካ መደባት ሓደ ፅፉፍ ክኾን ኣለዎት መደባት ካልኣይ ከዓ ግዜ ክህልወካ ኣሎ ክትግብሮ ምስ ግዜ ነቲ መደባትካ እንዳተግበርካ እንድሕር ኬድካ ኣብ ውሽጢ ነዊሕ ግዜ ዓብ ነገር እንዳገበርካ ኢኻ ትኸይድ ስለዚ 25 ዓመት ነዚ እዩ ዘርእየና እንታይ ሒዝና መፂና 91 ኤርትራ ነራ ስነኣእሙረና ነርና ክኸውን ይኽእል እዩ ፀጋታት ናትና ነርና ክኸውን ይኽእል እዩ ከም ዕቑር ኩሉ ከዓ ንፈልጦ ነርና ንኸውን ኣብ ውሽጢ 25 ግን እዚ እንዳተነፅር ይመፅእ ኤርትራ ዓብ ሃገር ምዃኑ እታ ዓባይ ንእሽተይ ሃገር ትበሃለሉስ ዳርጋ በፂሓት እያ ኤርትራ እታ ንእሽተይ ዓባይ ሃገር እዚ ፅቡቕ ሽም እዩ ንእሽተይ ዓብ ሃገር ተጋራጫዊ ግን ዝሓለፈ ውግኣት ናይ 30 ዓመት ይኹን እዚ ዳሕራይ ዝመፅእ 25 ዓመት ነዚ ሓቂ እዚ ጥራሕ ይደምፀልካ ንእሽተይ ዓባይ ሃገር እዚ መልክዕ ናታ እንዳወሰዶ ተመፅያ ማለት እዩ ድሕሪ እዚ ዝፅበያ ነገር ሓቂ እዩ ከምዝኸነዛረበሉ ዝፀንሐና ሃገራት ውግእ እንድመፃ ውግእ ፕሬዚዳንት ጌታቸው ረዳን ኣምባሳደር ማይክ ሃመርን ተራኺቦም ኣብ እተጋባብራ ስምዕ ውዕሊ ፕሪቶርያ ተዛትዮም ፕሬዚዳንት ግዚያዊ ምሕዳር ትግራይ ጌታቸው ረዳ ምስ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ተራኺቦም እዮም ፕሬዚዳንት ጌታቸው ኣብ ዕላዊ ማሕበራዊ ገጾም ከም ዝሓበርዎም ምስ ኣምባሳደር ማይክ ሃመር ኣብ እተጋባብራ ስምዕ ውዕሊ ፕሪቶርያ ዝምልከቱ ጉዳያት ምዝታዮም እዩ ተገሊጹ ዘሎም ከምኡ እውን ክሳብ ሕጂ ኣብ ዘይተፈጸሙ ጉዳያትን ንቅድሚት ክስርሑ ኣብ ዝግብኦም ዛዕባታትን ምዝታዮም ገሊጾም ኣብቲ ዘተ ኣምባሳደር ማይክ ሃመር መንግስቲ ኣሜሪካ ግዚያዊ ምሕዳር ትግራይ ዕማሙ ብዝተኻእለ መጠን ብቕልጡፍ ንምፍጻም ኣብ ዝገብሮ ጻዕሪ ንምድጋፍ ዘለዎ ተወፋይነት ገሊጾም እዮም እቲ ስምዕ ሙሉእ ብሙሉእ ንምትግባር ድማ ኣሜሪካን መሻርክታን ዝተዋደደ ጸቕጢ ከም ዝገብራ ምግላጾም ፕሬዚዳንት ጌታቸው ጽሒፎም ፕሬዚዳንት ጌታቸው ተመዛበልትን ኣብ ሱዳን ዝርከቡ ስደተኛታት ተጋሩን ስቃዮም ከበቃ ክሕገዙ ከም ዘለዎም ምዝራቦም እውን ገሊጾም እዮም እቲ ስምምዕ ብሙሉእነት ዘይምትግባሩ ኣብ ሰላምን ምርጋዕን ዞባ ዓብይ ሳዕቤን ከምፅእ ከም ዝኽእል እውን ንማይክ ሃመር ምዝራቦም ጽሒፎም እዚ ከምዚ ኢሉ እንከሎ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኣምባሳደር ማይክ ሃመር ብባሕቲ መስከረም 2017 ዓ.ም ምስ ምክትል ፕሬዚዳንት ግዚያዊ ምሕዳር ትግራይ ሌተናል ጀነራል ጻድቃን ገብረትንሳኤ ኣብ ዙርያ ኣፈጻጽማ ውዕሊ ፕሪቶርያ ምዝታዮም ዝከርዮም ኣነ ይፈልጣ እየ ንሱ ባዕሉ ተጉታ ቅድሜ ዘሎ ግና ተዘራረብና ኣርዚአን እውን ኣዘራርቦም ኢል ሂበ ፅሕፈ ኣዘራሪቦም ከዓ ነጊርኒ ሄጋ ይወሉን ዝገበርና ትዝገበሮ ሄጋ ይወሉን ምስኦም ኮይናስ ፌደራል መንግስትን ቋዕ ዝበሃል የለን ከም ሓሳቡና የበልና ካብ መጀመርያ ኣይነበረ ሰላምና ጥራሕና እንደሊ በምስ ሓዲ ኮይናስ ንሓዲ ክንወቅዕ እዚኣይን ገብራን ኢልና ወሲድና ኢና ሰላም ግን ትግራይ የድልዮ እዩ ስለዚ ክሕባእ ንምንታይ ድለየ ብሰላም ምስ ኩሉ እንዲና ኢልና ብኣ መሰረት ርክብ ተገይሩ እዩ ሓደ ግዜ ጥራሕ ኣይኮነን ካብኡ ንላዕሊ ናብ ካሊእ ምኻድ ብስሩ የድልዮ ከም ዝበልኩም ክዝርዝር ይውስኹሉ ይኽእል እዩ ክስተወዱ ክስተውና በልኩም Dr. Badrui, one of the leaders of the opposition, and I wonder whether the State Department will work with those around the world who are working for democracy in Eritrea and a government that can be a positive influence on the world. እዚ ትሪእዎ ዘለኹም ኣብ ዝሓለፈ ቪድዮ ኣቕሪበልኩም ነይረ ኣንጻር ኤርትራ ኣብ ነፍሲ ወከፍ ዝተኸፈተሉ ዕድል ነታ ብኮ ተጠቂሙ ንኤርትራ ከጥቅዕ ዝደሊ ሓደ ፀረ ሃገር ዝኾነ ሰብ ምዃኑ ፈሊጥና ኣለና ብምቕፃል ኣብታ ዘረባናቱ ምስተር ኣብዚ ባዱሪ ዝበሃል ከም ተራኸበ ሓላፊ ናይ ዲሞክራሲያዊ ምንቅስቃስ ወይ እውን ፕሬዚደንት ናይ ሃገር ኤርትራ ኣብ ኤግዛይል ወይ ኣብ ስደት ኢሎም እዮም ረቂሖሞ ዘለዉ ኣብቲ ትዊተር ፖስት ምስ ገበራ ግን ዘሕዝን እዩ እንታይ ዝብል እስከ
التسبتي زي بريزنت يلوز تخصص له قدام ينقرزي أبالنا كونغرس أمريكا إيرترا صبغ زخانة ملسي ويبرتع زخانة ملسي بمرلو تملسي دما ترى غلط رأي كونن انتي دا بإفيدنس تسنية مالتيو انتي يسو مجمريا إسا بزي أنصار إيرترا ننوح زغط عليه بزي زخانة يخون شفتي إيرترا كدا خمس أرسم مخانو حلوف حليفو إيرترا كتعقت هلوا مراخب نابي إيرترا زغدا ناب زخانة يخون عالم زلوا أبت بحرتات عتينا كنخسرهم كنكلال لنا زخونه كم زي رغبو خنقبرهم لنا نابله بزح كم زغسغس نبره قدم حجي بوقعي مجلس سديدلون يرين باسنا يرترا بموسى جن يما اتو يمان قبر مسكال من استعبريتنا يرترا امريكا قبل يرترا تصاوتو زلا ويون كاب تاريخ يرترا نفدريشن كتقبر خلا حدا كاب بحصر زبال زغلصو قانيو زبحال بوتا نمركاب نتقانيو زبحال زنبره وتادراوي استراتيجيكاوي كوماند زتقاملو زنبر بوتا نعون مقتصار يا نيرترا حزب إيرترا ناصنتو نخيركب فدريشن أب تحت هايله سلاسة نخاتو زقبروا سلازي نزي تاريخ زفتشمم رقيتهم قصاله دما ننشتي حبريتاناتهم نخرب حيلهم أنصار إيرترا زقبروا زلو ناي بحق زحزني بمبال زدلي أب مجلس يبقى مالو مالتي لازم أمريكا إيرا كتحصر كم زلوا إذا سب زدما بتشبت استسنى بزح جب انتي لو متعرفون لابت كومنت ناي بحق إيرترا وين ما زحقوا سيوم أبت كومنت ناتو قربت خصاب زقلات يا ما بيكس صحيفهم لزلو نسخة ببلشونا قعزوي زخون كمرعي بقعزي ناي قعزينا كم زخونه ابتي كومنت ناتو انتي زبر رخي الناس كي ابزريوه زي الياس قبر جراسلوسي ولا whatever دبال حدا انتي يسوس كلوبيستيو هزي سب زي بريزنت تباهيلو زلو دما كلاينت ناتيو انتي زلو happy to see Congressman Sherman express his opposition to the Eritrean dictatorship, as well as urging the State Department to support and fund the opposition. I further commend Congressman Nanailu Natei client Nazi Mr. Baduri Zbalzolo Natei client you نوعو ገንዘብ ስለዝኸፍሎ ዘሎ እቲ ሎቢስት ነዚ ኮንግረስማን ሽሙ ንኽረቁ ሓሉ ኣብቲ ቦታቲ ገንዘብ ከም ዝተኸፈለ ሎቢ ማለት ንሓደ ሎቢስት ገንዘብ ትኸፍሎ እንታይ ትገብሮ በጃኻ ኣባላት ናይ ባይቶ ናይ ኣሜሪካ ድዩ ፖለቲከኛ ሽመይ ከም ዝረቅሖ ነዚ ጉዳይ ናተይ ከም ዝዛረብሉ ግበር ኢኻ ትብል ሎቢ ማለት ሲምፕሊ ብልሽውና ማለት እዩ ፖለቲካ ናይቲ ሃገር ከመይ ጌርካ ብገንዘብ ትቆፅሮ እዚ ንኣንጻር ኤርትራ ትዛረብ ዘሎ ድማ ሎቢስት ዝኸፈልዎ ገንዘብ ንዑ ንኽረብዕ ኢሉ ኣብታ ቦታ ከይዱ ሽመ ኤርትራ ባሉታ ከም ዝጥቀስ ይገብራሉ ማለት እዩ ስለዚ ኣብቲ ናቶም ፔጅ እንድሕር ከይድካ ክላይንትስ ናቱ በዓልመን ምዃኖም ኣብዚ ዝገልፅ ኣሎ ብዝተፈላለዩ ኣባላት ናይ ኮንግረስ ድዮም ገለመለ ከም ዘራኽቦ ዘሎ ስለዚ ገንዘብ ተኸፊልካ ነቲ ናይ ሎቢ ዝገብር ዘሎ ሰብ ንሱ ምስ ዝተፈላለዩ ፖለቲከኛታት ከራኽበካ ይኽእል ጉዳይ ናትካ ነቲ ንስኻ ትብሎ ዘለካ ድማ ዝያዳ ንቕድሚት ከም ዝኸይድ ኣብ ኢትዮጵያ ከይዱ ምስ ሓለፍቲ ከም ዝራኸብ ዝገበሮ ንሱ ምዃኑ እዞም ኣባላት ባይቶ ናይ ኣሜሪካ ብሓፈሻ ኩልኩም ተቃወምቲ ኣብ ትሕቲ እዚ ፕሬዚደንት እንትኽሪ ኮይንኩም ክሕግዘኩም ይኽእል እየ እናበለ ኣድቨርታይዝመንት ናይ ነፍቲ ናይቲ ሎቢ ካምፓኒ ናቱ ዝገብር ዘሎ ክሳዕ ክንደይ ሕሱር ዝኾነ ፖለቲካ ክስራሕ ተጀሚሩ ከም ዘሎ ኢና ንርኢ ዘለና እዚ ድማ ኩሉ ሰብ ኣስተውዒሉ ክርዮ ዘለዎ ኩሉ ሰብ ክፈልጦ ዘለዎን ክነቅሓሉ ዘለዎን እዩ ሓደ ዓበይ ፖለቲካ መሳርሒ ዘይኮነ ቺፕ ፖለቲካል ንውሑድ ረብሓ ብውሑድ ፖለቲከኛታት ናይ ኣሜሪካ ኣብ ኢትካ ክትእትዎን ከም ትኽእል ዘርኢ ኩነታት እዩ ሕጂ እንታይ እዩ ዝብሎ ዘሎ ሱ በዚ መንገዲ ተጠቂሙ እቲ ስቴት ዲፓርትመንት ዝበሃል ናይ ኣሜሪካ ነቶም ተቃዋምቲ ገንዘብ ክህብ ከም ዘለዎን ክሕግዝ ከም ዘለዎን እዩ ዝረቑሖም ዘሎ ሽሙ ድማ ኣብዚ ናይ hearing ናይ ኣፍሪካ The State Department will work with those around the world who are working for democracy in Eritrea and a government that can be a positive influence on the world. Anyway, እዚ ኣብ ልዕሊ ኤርትራ ዝፍተን ዘሎ መጀመሪኦም ከም ዘይኮነን መወዳእታ እውን ክኸውን ከም ዘይኮነ ኩሉ ሰብ ከስተውዕል ይግባእ ካብ ነዊሕ ክሰርሕሉ ዝፀንሑ ነዊሕ ዓመታት ዝጥቀምሉ ታክቲክ ኢና ንርኢ ዘለና ብተደጋጋሚ ድማ ክፈሽልን ክወድቕን እናሪናዮ ምናልባት ምዝያት ከይድ ትኽእል ሓንቲ ኣብዚ ሌተስት ኢንተርቪው ናቱ ወዲ ኣባ ካብ ናቱ ተመክሮ ክገልፅ ከሎ እስከስምዕዎ ካብ ኩሉ እቲ ቆልዓ ንዓመታት ድዩ ንወርሓት ነታ ስድራ ተሸግራ ፀኒሑ ናብ ልቡ ተመሊሱ ንብሎ ቆልዓ ማለት እዩ ብኸመይ እየ ዝሪኦ እዚ ኣብቲ ከይደ መፅአ ብኸምኡ ዓይነት ኣነ ፅልዋ ክሓድረኒ ይደልኒ ግን ሳላ ድኸድኩም ከማን ፀላእቲ ኤርትራ እንታይ እዩ ድሌቶም ተረዲአ ማለት እዩ
ፀላእቲ ኤርትራ ክምዕብል ብፖለቲካ ይኹን ከም ትሰምድብሎ ናይ ቅዋም ይኹን ናይ ፍትሒ ናይ ዲሞክራሲ ገለ ድሌት ኣይኮነን ብዓንደ ርእሱ ኤርትራ ትበሃል ሃገር ህላው ኣብ ዝቐርኒ ኣፍሪቃ ከይረጋገፅ እዩ እዚ ብዝተፈላለየ መልክዕ ትሪኦ ትኽእል ኢኻ እዚ ንሕና ተቃወምቲ ውድባት እንዲና ኤርትራዊ ዲሞክራሲያዊ ከም ዝንብል እንዲና ንሕና ኮ ትውልድና ኤርትራውያንና ድብሉካ ክህሉ ክእል እዮም ምሁራት ወይ ማዕከላዊ ፍልጠት ደልዎም ከምዚ ከማይ ፍልጠት ደይብሎም ክህሉ ክእል እዮም ግን ጀነራል እንድሕር ሓደ ሃገር እንዳተወረረት ኤርትራ ትበሃል ሃገር ኣይፈልጥን እየ እንዳበለካ እቲ ፀላኢኻ ማለት እዩ ኤርትራውነት ክሓኪ ከይድብገስ ኤርትራውነት ፌክ እንዳበለካ ምስኡ ዝሰርሕ እንድሕር ኣለካ ናትካ ሃገራውነት ናትካ መበቀላውነት ትርጉም የብሎም ስለዚ ሃገርካ ተድሕን ኣለካ ድሓርቲ ብዛዕባ ዲሞክራሲ ዶ ብዛዕባ ህንፃ ዶ ብዛዕባ ሪኮንስትራክሽን ዝበሃሉ ኣብዚ ኣብ ሓፂር ግዜ ትገብሮም ነገራት ኣነ ሕጂ ክምለሳ ኢና እዚኣ መሰጋገሪት እዚኣ ጥዕምቲ ደርፊ ክበኩም ሰላም ክብራት ኣሕዋት ኣብ ዘለኹሞ ሰላምታ ይብፃሕኩም ከመይ ኣለኹም ኤርትራውያን ብምሉእኩም ኣብ ሙሉእ ዓለም ትርከቡ ርሑስ ሓድሽ ዓመት ቅንያት ቅዱስ ዮሃንስን ይግበረና ከመይ ኣለኹም ኣብ ስራሕኩም ኣሳልጦ ኣብ ነፍስኹም ሙሉእ ጥዕና ይምነየልኩም ርሑስ ቅዱስ ዮሃንስ ከዓ ደጋጊመ ይብለኩም ማለት እዩ ኣብዚ እዋን ኢንሻአላ ምስቶም ንፈትዎም ስድራናን ምስታን ንፈትዋ ምጩውቲ ሃገርናን ንሕልፎ ይግበረና ክቡራት ኣሕዋት ካብ ውግእን ወሬ ውግእን የሰውረና ኣምላኽ ይኣኽለኩም ሕጅስ ዘበነ ሰላም ዘበነ ባርኾት ዘበነ በረከት ዘበነ ሽሻይ ይግበረና መርዓስ ኣይተረፈን ኣብ ኩናት ኣይተረፈ ኣብ من مخانا يفلت كون جن حفتي بلينيتيات مثلا نزلا انت زي اللي دم حفتي ارتراويتي زي قدست نحدش عمت ملختنا تادس لزبلن نعبهم كسمعكم إليه كم قال كيك برلنا كم الحس كيك برلنا يزبهل نملس كاب زعلال نعها يقصوسا كان ندي مغنيات سلا تزاور حجي زباغم بارا يزاربني زان فلطا كون دخون هنا مصينا قالن زارب نو مسرح يو سرحام حجي قال زارب جميل له سر كم تربلكايو ማሕበራዊ መራኸቢ ሓበሬታ ምግቢ ተባሂሉ ስለዝተኣምነሉ ማለት እዩ ስለዚ ጣቢዮስ ካብኡ ብምትእስሳር ሕጂ ኣብዚ ሕጂ እዋን ዝቐፀለሎ ልክዕ ከምኡ ዓይነት ስጋብ ትማሊ ቀረባ እዋን በረኸት ስምዖን ጣውዒት ኣቕሪቡልካ ነይሩ መስለኒ ብኸመይ ንረኽቦም ዘለዉ ነዞም እንታይ እዩ እቲ ሒዞሞ ዝመፁ ሕጂ ሓድሽ ኣጀንዳ ኣሎ ድዩ ዋላ ከመይ ጌርካ ኤርትራውነት ተሃልዩ እንኳ እዩ ኣወል ሰባት ሓርዮም ኢንፋክት እዚ ናይ በረኸት ስም ምን ወኪሉ ኣይፈልጥን ግን ኣይ ቲንክ ፌደራል መንግስቲ መስለኒ ኣብዚ ሆላንድ መፂ ነይሩ ብናቱ ወኪል ዝበፅሓኒ ንዓይ መልእኽቲ ነይሩ ዝሃብክዎ መልሲ ኣሎ ናተይ ፈቃደኛ ይኹን ጀነራል ኣብቲ ዲፕሊ ግን ንዝምልከቶ ማለት ትገድፎ ግን እቲ ዕላማ እንታይ እዩ እቲ ሶም ታይም ትደልዩ ዋላ እዚ ሕጂ ከይፀንሐ ናይ ደናጉላ ምድርባይ ኩሉ ደማ ኣሜሪካ ካብ መጀመርያ ተረእኸ ዝፀረ ኤርትራውነት እዩ መቸም ኣብ ሓንቲ ሃገር ካብ ዘመሓድረኩም ዘሎ መንግስትስ ፍትሓዊ ይኮነን እሞ ንሕና ንሓይሽ ፍትሒ ከነምፀልኩም ኢና ዝብለካ ሰብ ኣይሃርመካን እዩ ወይ ጥቕምኻ ይትንክፍን እዩ ስራሕና ፈይሉ ጠማሚ እዚ ህዝቢ እንጂ ነዚ መንነት እዚ ክትጉሕፎ ክትክእሉ ለኩም ኤርትራውያን ክንከውን እቲ ኤርትራውነት ገደሉ ዘይኣቱ እታ ኤርትራ ትበሃል ገደላ ዘይተኣቱ ትግራይ ትስዕር ዝብል ክንርኢ የብልና ሕጂ ትግራይ ስዒራ ክንብል ኣለና ኤግዛክትሊ ምክንያቱ ስዒራ እያ ትግራይ ትስዕር ወዲና ኣለና ሕጂ ከመይ ጌርካ ኣብ ኤውሮፓ ዩኒየን ኣብ ድሑራት ሃገራት ኣብ ጀኔቭ كم يجرك توكل we are friends of TDF إلك كم يجرك توكل بوصفنا تومينا كم يجرك توكل يحجي تريفزون تفاعل ونخرج انت تقبل بعدين انا كذا حاجه دي ولا انا يسوي لي زعد الكلام مكذا حاجه دي قال لي روح تاثر لك كبر تاثر مول لك اوكي كابت ناي صوره ديسيبلين صوره مثل ناي صوره ديسيبلين كسبر على زغبه مقصاص نتاع على بعدين انا كذا ابو على كذا بار نفع كم تنور ابو عالم زلو ولا صوره يترا بخميد حليفو ሰባት ወዲቡ ኣምቂሑ ዕጢቁ እኳ ይቃሊሱ ሓቂዱ ብበትሪ እንዳጨፍጨፈ ኣይኮነን ወይ ብደናጉላ ፈራርሒ ኣይኮነን ጥቕሚ ናይ ናፅነት ኣረዲኡ መስለኒ ኣንቂሑ ኣወዲቡ ዕጢቁ ይቃሊሱ ሲምፕል እዚ ፎርሙላ እዚ ፖለቲካን ውድባት ከመይ ገረን ህዝቢ ወዲበን ኣንቂሐን ዕጢቀን የቃልሳ ካብ ከተማ ዝነቅል ቃልሲ ክገብራ ክእላ ካብ ገጠርና ከተማ ዝኸውን ቃልሲ ክገብራ ክእላ እዚ እቲ ታክቲክ ሲስተም ፈላለ ኸውን ግን ዜሩ ግን ህዝቢ ሒዝካ እዩ ህዝቢ ሒዝካ ትካላት ናይቲ ሃገር تكالات هاتامات نجادو وقال كل سوسايتي حسكا حتى على استجمره لا حق يعني أهم مدن بني رتزهم
ግን እዚ ሓደ ነገር ከዓኒ ይመጽእ ኣብቲ መስራሕ ናይቲ ምዕናው ድማ ኣብ መንጎ ኤርትራውያን ዘሎ ሃገራዊ ሓድነት ስጡም ዝምድና ከመይ ጌርካስ ተላሕልሖ እዩ በቃ ኤርትራዊ ትማሊ ገዝኡ ከፊቱ እንተ ደኣ ድቅስ ነይሩ ኮይኑ ሎሚ ገጅፍ መሸጎር ገዚኡ ልኬቶ ካብ መደበር ገዚኡ ዓፂኹም ድቅስ ክስጋእ ኣለዎ ካብ ጎረቤቱ ክስጋእ ኣለዎ ካብ ኣወል ክስጋእ ኣለዎ ካብ ሓንቲ ጎረቤቱ ፍረሂ ኣበይ ዓዳ እዚኣ ኣበይ ዓዱ ዝኽብል መጠን ማለት እዩ እዚ ዲፕሊ ክስራሓሉ ፀኒሑ መንእሰይ ከም ትፈልጦ ህውኽ እዩ ኩሉ ግዜ ብፍላይ እታ 20 ዓመት ንብላ ሓዊ ዝኾነት ግዜ ነዚ መንእሰይ እዚ ናብ ድላይ ካጠውዮ ትኽእል ዕድላት ኣሎ ምስቲ ረብሓታት ከዓ ተወሲኽዎ ማለት ታክትካየድ ፀንሐት ኣብ ቤተክርስትያናት ደገ ንርአ ታኹምኩም ዘይከድኩም ቤተክርስትያን ተልከያ ናይ ህግደፍ ይብሉ ህግደፍ ኢየሱስ ኣሎ ድዩ ህግደፍ ዝበሃል ሚካኤል ኣሎ ድዩ ህግደፍ ዝበሃል ኣብና ኣረጋዊ ኣሎ ድዩ ካበይ ዝመፅእ ቋንቋ እዩ ፕሬዚደንት ኢሳያስ ብርቁ ዝሰርሖ ቤተክርስትያን ኣለዎ ድዩ ወይ ናቱ ስእሊ ተሰቕሎ ቤተክርስትያን ኣሎ ድዩ የለን ኣብ መንጎቲ ማሕበራዊ ቃውማ አንተ ይለካ ሓደ ሃገር ስትሮንግ ክኸውን እንተኮይኑ ገጅፍ ሰራዊት ስለ ዘለዎ ይኮነን ወይ ገዚፍ ኣፅዋር ስለ ዘለዎ ይኮነን ማሕበራዊ ቃውምኡ ድልዱል ተኮይኑ ሕብረተሰብ ዝሰውራ እዚ ዝሃነፆ ሰውራውያን ዝሃነፆ ሓድነት እዩ ተሓያል ዝገብሮ ነዚ ህዝቢ እዚ ሶፋር ነዚ ካርሞ ስለ ዝድሞ ኣብ ቤተክርስትያን መፅኦምና ትፈልጥ ዲኻ ወፃኢ ፀበል ከይተረፈ ብደቂ ዓዶም ከም ዝፀዋውዑ ክሳብ ክንዲዚ ዓይነት ናይ ሕስረት ፖለቲካ ውሽጦም እትዮምሎም ማለት እዩ እዚ ዘረባ እዚ ናይ ብሓቂ ዕምቆ ዘለዎ ሸለል ኢልካ ክኽየድ ዘይግባእ ክሳዕ ክንደይ ኣብ ዕንወት ኣብ ሕብረተሰብና ናብ መንእሰያትና ብፍላይ ኣብ ደገ ዘውረደ ስለ ዝኾነ እቲ ኣብ ውሽጢ ዘሎ ነቲ ሕማቕ ነገር ኣቐዲሙ ክመሃሮን ክፈልጦን ክኽእል ኣለዎ ምክንያቱ መልክዕ ቀይሮ ክመፅእ ከሎ ንክምክቶ ዕድል ንክረክብ ወይ ዓቕሚ ንክህልዎ ስለዚ ኣወል ስዒድን ወዲ ጣባን ዝገብርዎ ዘለዉ ናይ ብሓቂ ክተባባዕ ዝግብኦ ስራሕ እዩ ናይ ብሓቂ መሃሪ ኣይሆፕ እዚ ሓበሬታ እዚ ኣብ ኤርትራ እቲ መንእሰይ ክመሃረሉ እንተዝኽእል እውን ምክንያቱ ፀላይኻ እንታይ ሓስበልካ ኣሎ ምፍላጥ ካብኡ ዝዓቢ ብልሒ ወይ ልቦና የለን ናይ ሎሚ ኣርእስቲ ኣብዚ ክውድየ ኣብ ካልእ ስራሕ ዝበለፀ ስራሕ ክሳብ ንራኸብ دحمكم نبلكم لايك مقبار سبورت مقبار أبارات نايزي channel VIP members تكونوا تقولوا كمون كم وترو كومنت مصحف أقدر سنة هلو نايلو مارسي مزيا تعمت درفي قلت درفك بكم يا مجمع ياقن مزين مجوات تسعنات نولدن دماء عبق كبر لني let's go